ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። መደባቱ ኩሉ ሳዕ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ፈነወና ሎሚ ብሰንኪ ተኸሲቱ ዘሎ ቫይረስ ብዙም ክንራኸበኩም ግድነት ኮይኑ ኣሎ። ኣብ ዝመፅእ ሬድዮ ንጋባእ መዓስ ከም ዝጅምር ከነፍልጠኩም ኢና። ነዚ መደብ እዛ ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልትና፣ ናይ ሎሚ ወግዕና ምስ ወይዘሮ ኤልሳ መስፍን ይኸውን። ርእሰ ወግዕና ከዓ ታሪኽ ህልውን መጻእን ቃልሲ ጓል ኣንስተይቲ ኤርትራ ዝብል እዩ። ቅድሚ ናብቲ ቀንዲ ወግዕና ምእታውና፣ ኤልሳ ብዛዕባ ኣተዓባብያኺ፣ ብዛዕባ ትምህርትኺ፣ ብዛዕባ ቅድሚ ናብ ሜዳ ክትጋደሊ ምስላፍኪ ዝነበረ ተሳትፎ ክሳዕ ክንደይ ነይሩ? እስኪ ምስ ሰማዕትና ተላለይ። ሕራይ ዘርኡ፣ የቐንየለይ ዓዲምካ ኣብዚ ዘቕረብካኒ ሎማዓንቲ። ኣነ ኣብ ኣስመራ እየ ዓብየ። ኣብ ኮምቦኒ ከዓ ካብ ኣዚሎ ጀሚረ ክሳብ 12 ክፍሊ ተማሂረ። ብድሕሪኡ ኣብ ዩኒቨርሲቲ ኦፍ ኣስመራ ካልኣይ ዓመት ክገብር ከለኹ ኣብ መንጎ ወፂአ ንሜዳ ከይደ ማለት እዩ። ብዛዕባ ናይ ትምህርቲ ጉዳይ ኣብኡ ከለኹ ክምልኣልካ፣ ኣብ ኣሜሪካ ምስ መጻኹ ምሸት ምሸት እናተምሃርኩ ንውሕድ በለ ግዜ ወሲዱለይ፣ ግን ባቸለርስ ዲግሪ ብቢዝነስ ኣድሚኒስትሬሽን ፎከሲንግ ኦን ኣካውንቲንግ፣ እዚኣ እታ ዲግሪ ዘምጻእኩዋ ኣብዚ ዓዲ ማለት እዩ። ብዛዕባ ኣፍልጦይ ናይ ገድሊ ብንእሽተይ ከለኹ እየ ክፈልጥ ክኢለ ነይረ። እቲ ቤተሰብና ስለ ኣብ ዕላል ኩሉ ግዜ ዘምፅኦ ብኡ ተፋሊጠ ማለት እዩ። ነቲ ናይ ኤርትራ ጉዳይ ከም ዘሎ ብውሽጦም ከመይ ከም ዝስምዖምን ኩሉ ክበርሃለይ ክኢሉ። ብኡ መጠን ከዓ ኣፍልጦስ ነይሩኒ እዩ ናይ ኤርትራ ጉዳይ ከም ዘሎ ማለት እዩ። ካብቲ ታሪኹ እውን ከመይ ኢሉ ኣብቲ ሽግር እቲ ከም ዝኣተወ ይነግሩኒ ማለት እዩ። ኣደይ እውን ኣብቲ ማሕበር ሸውዓተ ትሳተፍ ስለ ዝነበረት ናቱ እውን ዳሕራይ ክንገረኒ ጀሚሩ ማለት እዩ። ሶ እዚ እቲ ናይ መጀመርያ ኣፍልጦይ ብሓፈሻ። ዳሕራይ ከዓ እቲ ገድልታት ንኸበሳ ክመፅእ ከሎ ከዓ ዳርጋ ሰብሲ ብኣካል ይራኸብ ነይሩ ምስቲ ገድሊ፣ ምስቶም ተጋደልቲ ማለት። ኣደይ ከዓ ድሮ ጀሚራቶ ፀኒሓ ነይራ ምስ ፈዳይን ናይ ተጋድሎ ሓርነት ኤርትራ ምስራሕ ቅድሚ ኣነ ንሜዳ ምውፅእ እዩ። ስለዚ ካብቲ ዝዝከረኒ ኣነ ኣብርሃለ እዩ ማለት እዩ። ኣይ ቲንክ ስዉእ ፍስሃየ ርእየዮ ነይረ፣ ግን ዘመድ ገለ መሲሉኒ ክወፅእ ከለኹ ገለ ርእየዮ ከይደ ስቕ ኢለ። ኣብርሃለይ ግን ኮፍ ኢለ ኣዕሊለ እየ ምስኡ ሓደ መዓልቲ። ኣብርሃለ ክፍለ። ኣብርሃለይ ክፍለ ኣዕሊልና ማለት እዩ። እዚ ኣብ ኣስመራ ዩኒቨርሲቲ እናተምሃርኩ ከለኹ እየ ብዛዕባ ናስ፣ ብዛዕባ ተምሃሮ ከመይ ንገብር ከም ዘለና፣ ምስዚ ቃልሲ ክንዕልል ከለና እቲ እንታይ ንገብር ገልፀሉ ነይረ። እቲ ናይ YMCA ነይሩ። እቲ መፅሄታት ምትሕልላፍ ከዓ በቲ ላይብረሪ ናይቲ ቤት ትምህርቲ ኣብ ዓበይቲ መፅሓፍቲ እናሓባእካ ኣብ ከምዚ ኣላትካ ከምዚ እናበልና ነንብቦ ዝነበርና ብዛዕባኡ ነጊረዮ። ድሓርታ ክስታይ ኣቐቢለ እታ ሓንቲ ምሳይ ዝነበረት ይህቦ ማለት እዩ። ሕጂ ኣብቲ ግዜ እቲ ንዓናሲ ካልአይቲ ከዓ ወፂኣ ኣላ ህዝባዊ ግንባር ህዝባዊ ሓይልታት ምስለኒ ኣብቲ እዋን እቲ ትበሃል ኣላ ከዓ ከምኡ ዝበሃሉ ከዓ ኣለዉ እዮም ተጋደልቲ ኢና ንሰምዕ ዘለና እምበር እንታይ ማለት እዩ? እንታይ እዩ እቲ ትርጉም ናይ ክልተ ምህላው? ከመይ እዩ ኣብ ንሕድሕዶም ዘሎ ርክክብ? እዚታት ብዙሕ ኣይንሓተሉን ኢና ነርና። ካልአይቲ ኣላ ጥራሕ እዩ ተባሂሉ። ስለዚ ናይ ዝረኸብና መፅሄት ስቕ ኢና ነንብብ ማለት እዩ። ሕጂ ብርሃለይ ግን ንዓኣ ምስ ረኣያ ኣጋጣሚ ናይ ህዝባዊ ሓይልታት ኮይና ፀኒሓ። ኒዮ በልዮ እዚ ተንብብዮ ናይ እዚኦም ገለ ይብልኒ ማለት እዩ። ሕጂ መን እዮም እዚኦም? ህዝባዊ ሓይልታት እዮም። ካብ ጀብሃ እዮም ተፈንጪሎም። እንታይ ኮይኖም ተፈንጪሎም ካብ ጀብሃ? ምስ ኣስላም ኣይንጋደልን ኢና፣ ይሓርዱና ንቐትሉናን እዮም ኢሎም ምስ በለኒ፣ ኣነ ዝሕረዱን ዝቕተሉን ኣይሰማዕኩን ማለት ሲ፣ ብመሰረቱ እቲ ምስ ኣስላም ኣይንጋደልን ኢናስ ንዓይሲ ባህርያዊ ከማን ኣይኮነን ከም ኣተዓባብያ እዩ። ምክንያቱ ኣብ ኣስመራስ ምስ ኣስላም ክርስትያንስ ገምዳሕዳሕ እናበልካ ኢኻ ትዓቢ። ኣይትፈላለን ኢኻ። ካብ ቤት ትምህርተይ ጀሚርካ። ኮምቦንሲ ናይ ክርስትያን ሚሽነሪ ቤት ትምህርቲ እዩ። እቶም ኣብኡ ዝነበሩ ተምሃሮ ብፍላይ ኣብ ሃይ ስኩል ምናልባት ኣስላም በዝሑ ነይሮም ከማን ክብል ይኽእል፣ ክኸውን ይኽእል እዩ። ወይ ፍርቂ ፍርቂ እዮም ወይ ክበዝሑ እውን ይኽእሉ እዮም። ናይ ዓድና ኣስላም ጥራይ ዘይኮነ ከዓ ናይ ህንዲ ኣስላም፣ ናይ ፓኪስታን ኣስላም፣ ናይ ሃገራት ዓረብ ኣስላም በብዓይነቱ ናይ ዓድና ነይሮም ማለት እዩ። ስለዚስ ንዓይሲ ካብ እስላም ተፈላሊኻ ገለ ዝበሃል ሲ ክርዳእኒ እውን ኣይክእልን እዩ። ኣብቲ እዋን እቲ ኣብኣ ከለኹ ብሓንጎለይ ህዝባዊ ግንባር ሲ ስታይ ገይረያ ማለት እዩ። ማለት ሲ ናተይ ኣጠማምታስ ፅቡቕ ኣይነበረን ኣብ ልዕሊኦም ማለት እዩ። ካብቲ ሽዑ ጀሚሩ። ስለዚ እቲ ስርርዕ ናይ ዓንቶይ ዝገለፅክዎ ናይ YMCA ዳሕራይ ከዓ ናይ መፅሄታት ቀፂሉ ግን እቲ ደርጊ ከዓ ንተምሃሮ ናይ ዩኒቨርሲቲ ከሳድድ መፂኡ ስለ ዝነበረ ነቲ ጌት ናይቲ ዩኒቨርሲቲ ብጠበንጃ ሃዲዱ ነቲ ዋርድያ ክፈቶ ኢሉ ኣኽፊትዎ። እምበር እቲ ዋርድያ ሲ ፈሊጡ ኣብ ዩኒቨርሲቲ መሳርያ ሒዙ ሰብ ክኣቱ ከም ዘይክእል ከምኡ ኢሉ ከዓ መሊሱሎም ነቲ ጌት ዓፂዎ ክመፁ ወተሃደራት ምስ ረኣየ ዓፂዎ። ንሕና ከዓ ኣብቲ ስካላ ስካላ ነይርና። ፈቶ ኢሎሞ፣ ኖ መሳርያ ሒዝኩም ኣብዚ ክትኣትዉ ትኽእሉን ኢኹም ኢሉ። ሕጊ ናይ ዩኒቨርሲቲ ኣየፍቅድን እዩ ኢሉ። እሞ ብሓይሊ እውን ክንኣቱ ኢና ኢሎም ብብረት ኣፈራሪሖሞ እቲ ጌት ከፊቱሎም። ንሕና ከዓ ሰላማዊ ሰልፊ ክንገብር ንዳሎ ነይርና። ኣብቲ ስካላ ስካላ ናይቲ ዩኒቨርሲቲ ኮይኑ ኩሉ ተምሃራይ ኣብኡ ተኣኪቡ፣ ተወልደ ገብረስላሴ ከዓ ኣብኡ ነይሩ፣ ተስፋ ማርያም ወልደ ማርያም እውን ኣብኡ ነይሩ። ይመርሑና ነይሮም ንሰላማዊ ሰልፊ እንታይ ክንገብር ከም ዘለና፣ ንቕርቦ መዝሙራት ገለ ከምኡታት እናገበርና ከለና እዮም ኣትዮም። ጠጠው ኢልና ማለት እዩ፣ ስቕ ኢልና ንሪኦም ነርና። ምስቲ ዋርድያ ክበኣስ ከሎ መፂኦም ሽዕኡ ከምዚ ኣብ ቅድሜና ክብድ ኣቢሎም፣ እንታይ ክትገብሩ ኢኹም ትሓስቡ ዘለኹም ዝብልኹም ዘለዉ? I think ተሓቢሮም እዮም መፂኦም እየ ዝብል። ኣብቲ ግዜ እቲ ተስፋማርያም ኣይኮነን፣ ተወልደ እዩ ነይሩ ኣቦ ወንበር ናይታ ፕረሲደንት ናይታ ማሕበር ተምሃሮ ሳዋ ትበሃል። ንሱ፣ ንሕና ሰለማዊ ሰልፊ ክንገብር ተበጊስና፣ ሕጂ እቲ ናይ ኤርትራ ክንብሎ ዝሓሰብና ኣይነገሮምን፣ ምኽንያቱ ሓደገኛ እዩ ነይሩ እምበር ነይሩ እዩ ብዛዕባ ኤርትራ ክንብሎ ዝደለና ኣብቲ ጭርሖታትና። ንሱ ገዲፉ እቲ ካልእ፣ እቲ ንሳቶም ጸቕጢ ዝገብርሉ ዝነበሩ ፕሮጀክታት ናይ ምጥፋእ ድንቁርና ዶ ናይ ካልእ ዶ ነቲ ተምሃራይ ካብ ቤት ትምህርቲ ውፂእካ ምስዳድ ፈቐዶ ኢትዮጵያ ወይ ኣብ ኩሉ ምዝርጋሕ ገለ ንሱታት፣ ካልእ ነገራት እውን ሽዕኡ ሕጂ ኩሉ እቲ ዲቴይልስ ኣይዝከረንን። ንዑ ኢና ንቃወም ዘለና ምስ በሎም፣ ክንቃወም ሰለማዊ ሰልፊ ክንገብር ንብገስ ኣለና ምስ በሎም፣ ከምኡ ክንገብር ከም ዘይብልና መዓት ታህዲድ ገይሮም ይኸዱ ማለት እዩ። ብድሕሪኡ ናይ ፈርስት ሰመስተር መርመራ መፂኡ፣ መርመራታት እናገበርና ከለና ንግሆ መፂኦም ኣንጊሆም ነቶም ናይ ንግሆ መርመራ ዝነበሮም ገሊኦም፣ እወ፣ ኩሎም ኣሲሮም ወሲዶም፣ ገሊኦም ብድሕሪኡ ዘይረኣናዮም ኣለዉ ማለት እዩ። ኣነ ዝዝከረኒ ሕጂ ንኣብነት ቪቶርዮ ዝበሃል ነይሩ። ኣይተራእየን ብድሕሪኡ ይብልዎ፣ ካልኦት እውን ነይሮም ከምኡ። ነቶም ካልኦት ከዓ ኣሲሮም ዝፈትሕዎም ዳሕራይ እውን ነይሮም እዮም። ግን ኣጋጣሚ ኣነ ኣብታ ናተይ መርመራ ሰዓት 10 ኣቢሉ እዩ ነይሩ ዝጅምር ቴስት። ሕጂ ኣይከድኩን ነይረ። ሕጂ እንታይ ይብሎም ደቂ ቤት ትምህርተይ፣ እዞም ሃይ ስኩል ፋሕ ኢሎም እዮም ዘለዉ፣ እዚ ኣይትኺዲ ቤት ትምህርቲ ኣይትኺዱ ይብሉና ኣለዉ። ስምታይ ኣሲሮም ወሲዶሞም እዮም እቶም ናይ ንግሆኡ ዝነበሩ ኢሎም እዮም ምስ በሉኒ ገዛ ተሪፈ ማለት እዩ። ኣይከድኩን መርመራ ክገብር። ከምኡ ምስ ኮነ ምስ ጽዮን መንግስቱ መሓዙት ኢና ነይርና። ደይ ንኸይድ ንሜዳ ተባሃሂልና ማለት እዩ ኣብቲ እዋን እቲ። ምኽንያቱ ብጾትና ከዓ መዓት ከይዶም ኣለዉ ቅድሜና። በዓል ዳዊት ገረመስቀል፣ ምስግና ባህታ፣ ተስፋማርያም ከዓ ቀዲሙ ከይዱ እዩ። ቀዲሙ ከይዱ ሽዑ ወዲኡ ነይሩ እዩ ከዓ ትምህርቲ። ብዙሓት ካብ እዞም ብጾትና ንሜዳ ዝኣተዉ ንበዓል ዘሙይ ፍስሓ ኣቐዲሞም ስለ ዝኸዱ ንሕና ከዓ ንኸይድ እንታይ ክንገብር ደኣ? ምኽንያቱ ኣብ ደገ ክትወፅእ ሲ ከም መንእሰይ ትፈርሕ ኢኻ ነርካ። እቶም እንታይ እዮም ዝበሃሉ ኣብቲ ግዜ እቲ ዝሓንቁ ዝነበሩ ዝቐትሉ ዝነበሩ ነይሮም። ዓፋኝ፣ ዓፋኝ። ዓፋኝ ነይሮም። ይኣትዉ ነይሮም፣ ይረኣየካ ነይሩ ናይ ኣምሓሩ ምብዛሕ ኣብ ከተማ ኔቪ ድዮም ዶ ክስቶ ገለ ዝበሃሉ። ሕጂ ኣብዚ ኩነታት እዚ ሲ እቲ ተምሃራይ ይኸይድ ነይሩ፣ ስድራ ቤት ከዓ ፈርሖ ነይሮም። ደቆም እንተኸዱ ይሕጎሱ ነይሮም። ደቅኻ ክኸዱ ከዓ ትሕጎስ ዲኻ? ግን ይኸዱ፣ ገድሊ ይፅንበሩ፣ ስድራ ቤታት ከዓ እፎ ይብሉ ማለት እዩ። ኣብ ቅድሚ ዓይኖም ከይቅተሉ ስለ ዝፈርሑ ነበሩ። ኣብቲ ግዜ እቲ ድዩ ብስልኪ እናሓነቑ ንመንእሰያት ኣስመራ ዝድርብዩሉ ዝነበሩ እዞም ዓፋኝ ወይስ ድሕሪኹም እዩ? ሽዑታት ግዜ እዩ። ምክንያት ንኣብነት ንዓይ ንፅዮን ሲ ሓደ መዓልቲ ካብቲ ዩኒቨርሲቲ ወፂና ንገዛ ክንከይድ ከለና ጠጠው ኣቢሎም፣ ሕጂ እቲ ሽዕኡ ዝፈራሕናዮ ዝከረኒ እዩ ማለት እዩ። ስለዚ ኣብቲ ግዜ እቲ ዝገብሮስ ነይሩ እዩ ገለ። ምክንያቱ ካብ ምጅማሮም እዩ ነይሩ። እወ፣ ውርድ ውርድ ኢሎም ካብ ጂፕ ጠጠው ኣቢሎምና፣ ናበይ ትኸዳ ኣለኽን ንገዛና? ንፈልጥ ኢና፣ መፅሄት መፅሄታት ተንብቡ ከም ዘለኹም ገለ ምስ እስኪ ኢሉ መንጢሉ ናይ ፅዮን ሪድ ቡክ ክፍትፍት ኣቢሉ ነቲ ፔጅስ ክርኢ ከሎ ሓንቲ መፅሄት ወዲቓ ኣብ መሬት። ሕጂ ኣልዒሉ ሕጂ ጠፊእና ኢልና ሽዑ ማለት እዩ። ኣልዒሉ ኣብታ ሪንግ ቡክ እንደገና መሊስዋ ከየንበበ እንታይ ምዃና ወንዑ እዩ ዝደሊ ዘሎ። እንታይ ክረክብ እዩ ዝፅበ ነይሩ ኣይተረድኣንን ኣይተረድኣናን። እትዩ መሊሱላ እታ ሪንግ ቡክ ኪዳ ገዛ ከም ኢሎምና ይከታተሉና ነይሮም ክሳብ ነዊሕ። ድሓር ብገለ ተኣልዮም ከይዶም ማለት እዩ። ሕጂ እቲ ፍርሒ ነይሩ እዩ። ሕጂ ገዛና ክንከይድ ኣይወሰናን፣ ምክትታል ምስ ብዙሕልና ኣብ ገለ ባር ገለ ኮፍ ኢልና ገለ ክንሰቲ ኢና፣ ካፕቺኖ ገለ መለ ኮፍ ክንብል ኢና፣ ክሳብ ዝርብርቡ ምስ ኮድ ኢና ገዛና ንኸይድ ኢልና። ምክንያቱ እዚ ገዛናስ ከይርእዩ ፈሪሕና ማለት እዩ። ንፅዮን ከዓ ዝያዳ ዘፍርሓ ኣቦኣ ተኣሲሮም ስለ ዝነበሩ፣ ኣቦይ መንግስቱ ባይሩ፣ እንኳዕ ኣይሓዙኒ ስለምንታይ ነቦይሲ ሕጂስ ምቐተልዎ ነይሮም ኣብኣ ከሎ፣ እታ ማእሰርቲ ከሎ ኢላ ንዕኡ ኣሰንቢድዋ ነይሩ ማለት እዩ። ስለዚ መጨረሽኡ ኣነን ፅዮንን ክንወፅእ ንሜዳ ወሲንና። ኣንገሶም ኣፅብሃ ኣጋጣሚ ኣነ ንሜዳ ከይድ ኣለኹ፣ ቆፀራ ገይረ ኣለኹ እሞ ትኸዳ ዲኽን ኢልና፣ እወ ንኸይድ ተዳሊና ኢና ኣለና፣ ክንከይድ ደሊና ኣለና ኢልናዮ። መፂኦም ብሓንቲ 124 እዮም፣ ስርዓት ናይ ተጋድሎ ሓርነት ኤርትራ እዮም ማለት እዩ። ኣብ ከባቢ ሕረት ዑና በፂሖምና ማለት እዩ። እቲ ዓዲ እንታይ እያ? ዓዲ ፈለስቲ እያ መስለኒ። እወ፣ ቅድሚ ሕረት ዑና ምውራድካ ፕሮባብሊ። እወ። ያ፣ ዓዲ ፈለስቲ በፂሖምና። ድሓር መጀመርያ ተዓሊምካ ኣብ ሕረት ዑና ከነዕለም ከድና ማለት እዩ። እዚኣ እታ ወፃፃይ ሜዳ። ኣብቲ መጀመርታ ብዛዕባ ሰውራ ኤርትራ ብዙሕ፣ ብፍላይ ካብ ብዛዕባ ውድባት ኤርትራ ብዙሕ ኣፍልጦ ዘይነበረኪ እዋን፣ እቲ ቀንዲ ናብ ተጋድሎ ሓርነት ኤርትራ ክትስለፍ ዝደፍኣኪ ነጥቢ እንታይ ነይሩ? እወ፣ እታ ኣብርሃለይ ክፍለ ከምኣ ምስ በለኒ፣ ምስ ኣስላማይ ተፀንቢርና ክንጋደል ኣይንደልን ኢና ኢሎም ተፈንጭሎም ምስ በለኒ፣ በቃ ኣብ ሓንጎለይ ከማን ኣይነበረን ናብኡ ክኸይድ ማለት እዩ። እምበር እቲ ዝነበረ ሽዕኡ ንሳቶም እዮም ምሁራት፣ ምሁራት እዮም ንሳቶም ገለ፣ ሕጂ እቲ ምሁራት እዮም ገለ ከዓ ከማን ብዙሕ ኣይሰሓበንን። እቲኣ ምስ ኣስላማይ ኣይንጋደልን ኢና ትብል ግን ዓባይ ነይራ ንዓይ። I mean፣ ብእዝነይ ዝሰማዕክዋ ንመጀመርያ ግዜ ትፈላሊ ነገር ስንሳ እያ ነይራ ማለት እዩ። ቅብልቲ ኣይነበረትን ኣብ ኣተሓሳስባይ። ሓቅኺ። ሕጂ ሜዳ ኣቲኺ፣ ተመክሮኺ ናይ ኣብ ሜዳ ከመይ ነይሩ? ኣብ ወታደራዊ ይኹን፣ ድሒሩ እውን ኣብ ማሕበር ደቂ ኣንስትዮ ኣባል መሪሕነት ኮይንኪ ተጋዲልኪ። So ሓደ ከመይ ነይሩ እቲ ጉዕዞ ክሳብ ናብ መሪሕነት ደቂ ኣንስትዮ ትበፅሒ? ካልኣይ ኣብዚ ብውልቂ ከም ጓል ኣንስተይቲ ይኹን ወይ ከዓ ከም ትካል ማሕበር ደቂ ኣንስትዮ ዘጓንፈክን ፀገማት እንታይ ነይሩ? ብኸመይ ከ ትወፅኦ ነይርክን? ኦኬ። መጀመርያ ኣብ ከምቲ ዓንቶይ ዝጠቐስክዎ ኣብ ሕረት ዑና ወተሃደራዊ ተዓሊም ወሲድና። ኦኬ። እቲ ወተሃደራዊ ተዓሊም ነዚ ጎቦታት ብጉያ ምውፃእ፣ ድፋዕ ምሓዝ፣ ከመይ ጌርካ ትንቀሳቐስ፣ ኣብ ተምሳል፣ ኣብ ሓደ ተምሳል ናይ ሓደ ውግእ ማለት እዩ። እቲ መራሒኻ ከመይ ገይሩ እቲ ትእዛዛት የመሓላልፍ እሞ ንስኻ ከዓ ከመይ ጌርካ ንዕኡ ተኸቲልካ ከመይ ኢልካ ትንቀሳቐስ፣ እዚ ኩሉ ሙሉእ መዓልቲ ከምኡ ክንገብር ከለና፣ እዚኣ ንዓይ በርቲዓትኒ ነይራ፣ ግን ክገብሮ እየ እንተኢልካ ከዓ ዘይግበር ነገር የለን። ብሓቦ ኩላ ወፂአያ ዳርጋ ድሓር ስለሚደያ ማለት እዩ። ኣብኡ ተዓሊምና መሊሶም ከዓ ርብዳ ከድና ክንመሃር ከዓ ሰዲዶምና ማለት እዩ። ኣብኡ ከዓ እንደገና ናይ 6 ወርሒ ከዓ ወተሃደራዊ ተዓሊም ወሲድና። ብድሕሪኡ ናብ ፖለቲካዊ ቤት ፅሕፈት ከይድ ተመዲበ ማለት እዩ። ፖለቲካዊ ቤት ፅሕፈት ከዓ ካድራት ቤት ትምህርቲ፣ እታ ናይ መጀመርያ ቤት ትምህርቲ ክስታይ ግሩፕ ማለት እያ፣ ተማሂርና። ሽዕኡ ንጋሽ ከም ካድር ተመዲበ ከይደ፣ ፖለቲካዊ ካድር ማለት እዩ። ሕጂ ናይ ደቂ ኣንስትዮ ጉዳይ፣ ማሕበር ደቂ ኣንስትዮ ማለት እየ። ኣፍልጦይ ንሜዳ ክወፅእ ከለኹ፣ ከም ጓል ኣንስተይቲ ተወዲብካ ምቅላስ ዝበሃል ኣብቲ ተዓባብያ ኣይነበረን። ከም ንባብ ነንብቦ ዶ ነርና? እወ፣ ናይ ኣሜሪካ ደቂ ኣንስትዮ ዝገብርኦ ዝነበራ ቃልሲ ገለ ተንብብ ኢኻ ወይ ግን ከምዚ ንዓኻ ዘይምልከት ጌርካ ትወስዶ መስለኒ። ኣነ ሓሲብናሉ ኣይንፈልጥን። ኣብ ተዓባብያና ናይ ደቂ ኣንስትዮ ማሕበር ገለ መለ ዝብል ተላዒሉ ይፈልጥን፣ ዋላስ ዩኒቨርሲቲ ምስ ኣተኹ ከማን። ግን ኣብ ሜዳ ምስ ኣተኹ፣ ሓደ ካብቲ ፅቡቕ ነገር እታ ማሕበር ዝገበረቶ እንታይ እዩ? ከምዚ ከማይ ሕጂ ከይሓሰብኩሉ ብዛዕባ ማሕበር ዝመፃኹ ኣፋሊጠናኒ ማለት እዩ። እንታይ እቲ ዕላማታታ እንታይ ከም ዝኾነን ንምንታይ ትቃለስ ከም ዝኾነትን ኣብቲ ሃገራዊ ቃልሲ ከዓ ትገብሮ ዘላ ኣበርክቶን እዚ ኩሉ ገሊፀናኒ። ማሕበር ተመስሪታ ፀኒሓትኪ ማሕበር? እወ፣ መስራቲ ጉባኤ ገይረን ሲ መሪሕነት መሪፀን ይንቀሳቐሳ ነይረን ማለት እዩ ኣብ ኩሉ። ስለዚ ንከበሳ መፅአን ነይረን። ሕጂ ኣልማዝ ወልዱን ገነት ገብረሂወትን፣ ንሳተን እየን መጀመርያ ንዓይ ብዛዕባ ማሕበር ዘፋለጣኒ፣ ብዛዕባ ማሕበር ዘፋለጣኒ ማለት እዩ። ሕጂ እዚ ኣፍልጦ እዚ ሲ መሰረታዊን ኣገዳስን እዩ ነይሩ። እታ ማሕበር ካብ ትገብሮ ዝነበረት ብጣዕሚ ብጣዕሚ ኣፍራይ ዝኾነ ንጥፈታት ንሱ እዩ። እታ ጓል ኣንስተይቲ እስኪ ትፈልጥ ኣለዋ፣ ተወዲባ ትቃለሶ ሽግራት ከም ዘለዋ ሲ ኣዌር ክትገብር ማለት ከተፍልጣ ምኽኣል ኣገዳሲ እዩ። ብድሕሪኡ ዝያዳ ከዓ ከንብብ ጀሚረ ብዛዕባ ቃልስታት ናይ ደቂ ኣንስትዮ ማለት እዩ። መፃሕፍቲ ነይሩ ዝመፅእ ንሜዳ፣ እቲ ቃልስታት ስለምንታይ፣ እንታይ የጓንፈን፣ ስለምንታይ ይውደባ፣ ከመይ ገይረን ይቃለስኦ ተወዲበን፣ እዚ ኩሉ የንብብ ነይረ፣ ሊትረቸር ማለት እዩ። ግን ኣብ ቤት ትምህርቲ ካድራት ምስ ከድና፣ ኣብቲ እዋን እቲ እታ ማሕበር ክትንቀሳቐስ ከላ ነተን ደቂ ኣንስትዮ ዝተሰለፋ ክትሰርዕ፣ እንታይ ዝብል ክትዓት መፂኡ፣ እተን ክጋደላ ዝወፃ ደቂ ኣንስትዮ ሲ ስለምንታይ እየን ኣብ ማሕበር ኣባላት ክኾና ዘለወን? ንሳተን ደኣ ድሮ ማዕርነተን ዘረጋገፃ እንድየን፣ ብረተን ዓጢቐን ዝዋግኣ ዘለዋ ደቂ ኣንስትዮ እንድየን ተባሂሉ ዓብዪ ክትዕ ይለዓል ነይሩ። ኣነ ከዓ በታ መግለፂ ናይቲ ማሕበር ዝሃባንን በቲ ሓደ ሓደ ፅሑፋት ዘንብቦ ዝነበርኩን፣ እቲ ናይ ደቂ ኣንስትዮ ቃልሲ ሓያልን ናይ ነዊሕን ምዃኑ ኣብ ዘላቶ ሃልያ እታ ጓል ኣንስተይቲ ዝትንክፋ ወፅዓ ከም ዘለዋ ክበርሃለይ ክኢሉ። ከማይ እውን ካልኦት ከምኡ ኣተሓሳስባ ዝነበረንን ዝነበሮም ከዓ ነይሮም ማለት እዩ። ስለዚ ኣነ ከዓ ይብል ነይረ፣ ኣብ በቲ ሓደ ሸነኽ ክንሳተፍ ኣለና ተጋደልቲ፣ ኣባላታ ናይታ ማሕበር ክንከውን ኣለና ዝብል ክትዕ ከዓ ንኣቱ ነርና ማለት እዩ። እቶም ንድግፍ ዝነበርና ኣባላታ ክንከውን። ሽዕኡ ተስፋይ ተኽለዝጊ ነይሩ ናይ ፖለቲካዊ ቤት ፅሕፈት ሓላፊ። እቲ ዝኸይድ ነበረ ክትዓት ምስ ሰምዐ፣ ሓደ መዓልቲ ኣሞንግዩ ኣብቲ ናይ ፖለቲካዊ ትምህርቲ ንወስደሉ ኩሎም ካድራት ንምሃር ዝነበርና ዘለናዮ ማለት እዩ። እዚ ጉዳይ እዚ ኣብ ክትዕ ይስማዕ ስለ ዘሎ ሎማዓንቲ ተኻቲዕና ብቫሊዴሽን፣ በየናይ ሸነኽ መፅእ እቲ ቫሊዴሽን ብዘየገድስ ኣብ ክትዕ ክንኣቱ ኢና፣ ናይ ክልቲኡ ክንእክቦ ኢና። ብኡ መሰረት ከዓ ክንውስን ኢና። ደቂ ኣንስትዮ ተጋደልቲ ኣባላት ናይታ ማሕበር ክኾና ኣለወን ዶ የብለንን ዝብል ኣርእስቲ ማለት እዩ። እዚ ኣብቲ ክትዕ እቲ ክህልዋ ኣለወን ዝብል መርትዖታት ናይ ኣገዳስነቱ ስለ ዝዓብለለ፣ ብኡ ተወሲኑ ኣባላት ክኾና ኣለወን ተባሂሉ ተወሲኑ ብኡ ከድና ማለት እዩ። ስለዚ እዚኣ እታ ኣገዳሲት ናይ ምርዳእ ባይታ ዝፈጠረት ኣኼባ እያ ነይራ ክበሃል ይከኣል። ከምቲ ዓንተይ ዝጠቐስክዎ ብድሕሪኡ ከም ካድር ኮይነ ኣብ ጋሽ ዝነበረት ከቲባ ኣብኣ ከም ካድር ተመዲበ እየ ከይደ ነይረ። ኣብኡ እንከለኹ ማሕበር ደቂ ኣንስትዮ ካድራት የድልያና ኣለዋ። ምንቅስቃስና ከነስፍሕ፣ እቲ ቀዳማይ ኣኼባ ከዓ ጉባኤ ማለት ይመፀና ስለ ዘሎ ሲ ኣብኡ ዝተሓጋገዛና ከዓ ንደሊ ኢና ብማለት ንመሪሕነት ናይ ፖለቲካ ቤት ፅሕፈት ስለ ዝሓተታ ካብተን ተሳሒበን ዝመፃ ካድራት ኣብ ማሕበር ደቂ ኣንስትዮ ክንከውን ኣነ ሓንቲ ነይረ ማለት እዩ። እቲ ናይ መጀመርያ ዕማም ዝተዋህበኒ ከዓ ንቁፅሪ 8ን 9ን ከድና ምስ ኣልጋነሽ ዝተባህለት ብፀይተይ ኣብቲ እዋን እቲ፣ ኣልጋነሽ ኪዳነ ዳሕራይ ናብ ህዝባዊ ግንባር ከይዳ ማለት እዩ። ኣብቲ ናይ ፋብላዊ ምንቅስቃስ ዝበሃል ግዜ ናብ ህዝባዊ ግንባር ተፀንቢራ። ንሳን ክልቴና ኮይንና ን8ን 9ን ተንቀሳቂስና ነፍሲ ወከፍ ዓዲ እናኸድና ወከልተን ከም ዝመርፃ ካብ ነፍሲ ወከፍ ዓዲ እተን ስሩዓትና ወከልተን መሪፀን ኣምሪፅና ንባርካ ተመሊስና ጉባኤ ተገይሩ። ኣብቲ ጉባኤ ከለና ናይ ወፃኢ ማሕበራት ደቂ ኣንስትዮ እውን መፅአን ተሳቲፈንኦ። ምሳና ቀንየን ካብ ዝጅመር ክሳብ ዝውዳእ፣ ዋላ እውን ኣብቲ ወርክሾፕስ ዝተመቃቀለሉ ግዜ ተመቃቂለን ኩሉ ተሳቲፈንኦ ሓጉሰን ከይደን ማለት እዩ። ኣብ ምርጫ መሪሕነት ምስ ኮነ ከዓ ካብተን 21 ኣካየድቲ ሽማግለ ኣብአን ከዓ ተመሪፀ። እታ ኣካየዲ ሽማግለ ፈፃሚ ሽማግለ ክትመርፅ ከላ ከዓ ኣብኡ እውን ተመሪፀ። ናይ ዜናን ባህልን ቤት ፅሕፈት ሓላፊ ነይረ ማለት እዩ። ኣብቲ እዋን እቲ ኣዶ ወንበር ኣምና መለኪን ነይራ። ምክትል ኣዶ ወንበርን ናይ ወፃኢ ጉዳይ ሓላፊትን ከዓ ፋጥማ ሳልሕ ነይራ። ናይ ስርርዕ ሓላፊት ሞቢላይዜሽን ኣድሓነት ዓንዲ እያ ነይራ። ናይ ዜናን ባህልን ኣነ ነይረ። ትረዥረር ከዓ ኣስገደት ምሕረተኣብ ነይራ። ናይ ህዝባዊ ጉዳያት ከዓ ንስሪት ከራር ነይራ ቅድም፣ ዳሕራይ ግን ፋጥማ ሰዓደዲን ተቀይራ ማለት እዩ። ሰክረተሪ ከዓኒ ኤልሳ ወልደስላሴ ነይራ። በኺታ ኣደም እውን ኣብ ምንታይ እያ ነይራ? ክርስዖ ደልየ ሕጂ ይመስለኒ። በኺታ ኣደም እውን ኣብ ፈፃሚ ሽማግለ መፅያ ነይራ። ተጋግየ ክኸውን ይኽእል ከዓ እንድዒ። ስለዚ እዚአን ብሓደ ንኣባላት ናይቲ መሪሕነት ኢና ነርና ማለት እዩ፣ እታ ማሕበር። ሕጂ እንታይ እዩ እዚ ጉዕዞ እዚ ክኸይድ ከለኹ፣ ሕጂ ተመሊሰ ክሪኦ ከለኹ እንታይ ይሓስብ? እቲ ክትዕ ሽዑ ዝነበረ ብዛዕባ ተጋደልቲ ነቒሐን እየን፣ ኣየድልየን እዩ ማሕበር ደቂ ኣንስትዮ ኣባላት ክኾና ዝብል ክትዕ ዝመፅእ ዝነበረ፣ እንታይ እዩ እቲ ተርእዮ ናይ ጓል ኣንስተይቲ ንሜዳ ኣትያ ብጉዳይ ሃገራ ንኽትቃለስ ዘበገሳ እንተኢልናሲ፣ እቲ ሃገራዊ ስምዒት፣ እቲ ሃገራዊ ስምዒት ልክዕ ከምቶም ንደቂ ተባዕትዮ ዝተንክፎም ንዐአን እውን ከምኡ ትንክፈን ስለ ዝነበረ እዩ። ስለዚ ነቲ ባህሊ ንጎኒ ገይረን ተዓጢቐን ክቃለሳ ክበቕዓ ከለዋ ባዕሉ ዝመፀ ከምዚ ፓራዳይም ሺፍት እዩ እቲ ተርእዮ። እቲ ዘይተፀበኻዮ ብሃንደበት ግን ሓደ ምዕብልና እትሪኦ ማለት እዩ። ዝመፀ እዩ እምበር ሓንቲ ማሕበር ደቂ ኣንስትዮ ምዕብልቲ ሃልያስ፣ ነቲ ራእያ ናይ ደቂ ኣንስትዮ ባዕላ ኮብኪባ፣ መዚና፣ ፕሮግራም ኣውፂኣ ንቕድሚት እናሰጎመት ክትመፅእ ፀኒሓስ ዳሕራይ ንሜዳ ንምውፃእ እውን መሰል ከም ዘለወን ክሳተፋ እውን ከም ዝኽእላ ዝገበረት ኣይነበረን። ከምኡ ኣይነበረን። በብዘለናዮ ንኤርትራ ነፃ ንምውፃእ ጥራሕ ኢና ወፂና። ስለዚ እቲ ክትዕ እቲ ክመፅእ ሲ ባህርያዊ እዩ ነይሩ። ናህና ተሳታፍነት ብዝተፀንዐ መንገዲ እንታይ ማለት ምዃኑ ነቲ ገድልን ንህዝቢ ኤርትራን ብመፅናዕቲ ኣይተገልፀን። ስለዚ ከም ደቂ ኣንስትዮ ማለት እምበር ሓደ ዓብዪ ተርእዮ ኣብ ታሪኽና እዩ። ብዙሓት ሕብረተሰባት ከዓ ዝገብርኦ ከማን ኣይኮነን ኣብቲ ቃልስታት። ፍሉይ ተርእዮ እዩ ነይሩ እዚ ተርእዮ እዚ። እቲ ኣደናቒ ዝኾነ ተሳታፍነት ከዓ ኣበርኪተን እየን ኣብ ሃገራዊ ቃልሲ። ብዙሕ ቅያታት ፈፂመን እየን። ኣብ ኩሉ መዳያት ናይቲ ገድሊ ተሳቲፈን እየን። እንታይ እዩ እቲ ዘጋጥም ዝነበረ ሽግራት ከም ደቂ ኣንስትዮ? ካብቲ ቀንዲ ክጥቀስ ዘለዎ እቲ ናይቲ ባህሪ ኣሎ። ንኣብነት ናይ ሞዴስ ሕቶ ኣብቲ መጀመርያ የሸግር ነይሩ፣ ዳሕራይ ግን መፍትሒ እናተገብሮ ከይዱ። ኣብ ዳሕራይ እውን ኣብ ጥንሲ ገለ ክርከብ ከሎ እተን ደቂ ኣንስትዮ ስቕ ኢለን እየን ማለት ሲ ቀልጢፋ እታ ጓል ኣንስተይቲ ጠኒሰ ኣለኹ ስለ ዘይትብል፣ ጥኑሳት እንከለዋ ስቕ ኢለን ውግእ ከዳ ምስ ሓይልታት ስቕ ኢለን ከም ዝቐደመን ይንቀሳቐሳ ክሳብ ዳሕራይ ማለት እዩ። ስለዚ እስቲ ዘድልያ ክንክንን እዚ ናይ ሕክምናዊ ጉዳያትን ሲ ኣይትረክብን እያ ነይሩ። እዚታት ሽግር ነይሩ፣ ናይ ባህሪ ሽግር እዩ ማለት እዩ። እቲ ካልእ ከዓ ኣብቲ ዘገልግላሉ ቦታታት ሕጂ ተመሊስካ ክትሓስቦ ከለኻ ብዙሕ ኣብ ናይ ምምራሕ ግዴታት ይመፃ ከም ዘይነበራ ይረአ እሞ ሽዕኡ እታ ማሕበር እዚ ኩሉ ፅቡቕ ዝሰርሓቶ ከናእስ ኢለ ኣይኮንኩን። ማሕበር ደቂ ኣንስትዮ ዝገበረቶ ዓብዪ እዩ። ኣብ ትሕቲ ፅላል ማሕበር ደቂ ኣንስትዮ ዝተሰርዓ ደቂ ኣንስትዮ ኣብ ውሽጢ ይኹን ኣብ ደገ ብጣዕሚ ብጣዕሚ ብዙሓት እየን ነይረን። ዓብዪ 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 ማሕበር እዩ ነይሩ። በታ ማሕበር ኣቢለን ንሃገረን የገልግላ ብውፅኢት ገንዘብ ማለት እታ ማሕበር ከም ባጀት ንተጋድሎ ሓርነት ኤርትራ ትህቦ ዝነበረት ነይሩ እዩ። ንተጋደልቲ እኽሊ ይኹን ካልእ ዘድሊ ነገራት ምእንቲ ክግዛኣሎም ኣብ እቲ ኣኼባታታ ትውስኖ ትስልዖ ማለት እዩ። ስለዚ ብስሩዕ መንገዲ ተሳተፈንን ነቲ ሃገር ነፃ ኣብ ምውፃእ ተገልግል ነይራ እያ። ብተወሳኺ እቲ ከምቲ ንዓይ ዘነቓቕሓኒ ብዛዕባ ወፅዓ ደቂ ኣንስትዮን ናይ ማሕበር ተጠርኒፍካ ምቅላስ ምድላይን ንሕና ከዓ ተመሊስና ነተን ካልኦት ደቂ ኣንስትዮ ንሰርዐን ዝነበርና ከዓ ነዚ ኣዌርነስ እዚ ንፈጥረለን ነርና፣ ነዚ ፍልጦ ክህልወን ንንቀሳቐስ ነርና ኢና። ስለዚ ዝገበረቶ ዓወታት ብዙሕ እዩ። ካልኣይ ነገር እታ መፅሄት ትሕተም ነይራ፣ ብዛዕባ ደቂ ኣንስትዮ ጥራሕ ትዛረብ ማለት እዩ። ኣብ ወፃኢ ከዓኒ ኣምና መለኪን ፋጥማ ሳልሕን ከዓ ምስ ናይ ዘለዋ ማሕበር ደቂ ኣንስትዮታትን ናይ ዞና ሓፈሻዊ እዚ ናይ ሓባር ማለት እየ ማሕበር ደቂ ኣንስትዮ ማሕበራት ከዓ ኣባል ኮይና ከዓ ትንቀሳቐስ ነይራ ማለት እዩ። ስለዚ እዚ ኩሉ እታ ማሕበር ናፃ ኮይና ስለ ትንቀሳቐስ ነበረት፣ እዚ ኩሉ ዓወታት እውን ኣመዝጊባ እያ። ግን ነተን ኣብ ውሽጢ ዝነበራ ደቂ ኣንስትዮ ኣብቲ ሓላፍነታት ስለምንታይ እየን ክረኣያ ዘይከኣላ ሕጂ ተመሊስካ ትሪኦ ነገር እዩ ማለት እዩ። ዝያዳ እታ ማሕበርሲ ሞር ኢንቲመት ሪሌሽንሽፕ ማለት ርክክብ ምስተን ደቂ ኣንስትዮ ሜዳ ዝነበራ ፈጢራስ እቲ ስለምንታይ ዓቕምታት ናይተን ደቂ ኣንስትዮ ብዓቕመን ከገልግላ ዘይከኣላ ኣብ ዝተፈላለየ ሓላፍነታዊ መዳያት ክጥምቶ ዝነበራ ጉዳይ እዩ ይብል። ስለዚ እዚ ሓደ ካብቲ ናይ ተባዕታዊ ትምክሕቲ ዘበገሶ ጉድለት እዩ ነይሩ ማለት እዩ ኢለ እየ ዝሓስብ። ሕጂ እዚአን እተን ብዛዕባ ካብተን ሽግራት ገለገለ ክጠቕሰልካ ማለት እዩ እምበር ኣብኡ ይውዳእ ማለት ከዓ ኣይኮነን። ካልእ ሽግራት እውን ክህሉ ከም ዝኽእል ፍሉጥ እዩ። ግን እቲ ዝረኣይ ሲ እዚ እዩ ነይሩ ኣብቲ እዋን እቲ። ድምፅኻ ይስምዓካን ኣለኹ። ፅቡቕ። ማሕበርክን ብዙሕ ዕማማት፣ ትካላዊ ዕማማት ኣብ ዘሰላሰለሉ ደረጃ በፂሑ ዝነበረሉ እዋን እዩ። ኣብቲ ዝነበረሉ ደረጃቲ ብኸመይ ንትካላት ከም ተንቀሳቕስኦ ነይርክን? ዘጓንፉ ዕንቅፋታት ከ ነይሩ ዶ? ብዝኾነ ይኹን ምኽንያት ክሳብ ተጋድሎ ሓርነት ኤርትራ ብወያኔን ሻዕብያን ተወጊኣ ሱዳን ትኣቱ። ብዛዕባ እታ ማሕበር ኣብ ምንቅስቃስ ዕንቅፋት ነይርዋ ዶ ዝብል ከም ሓደ ርኡይ ነገር ዕንቅፋት ዘጓንፋ ከምዚ ነይሩ እዩ ክትብል ትኽእሎ ኣነ ኣይዝከረንን። ናፃ ስለ ዝነበረት ብናፃ ከዓ ትንቀሳቐስ ነይራ። ስለዚ ከም ማሕበር ብተጋድሎ ሓርነት ኤርትራ ምትብባዕ እምበር ካልእ ኣይነበረና። ምስ ተጋድሎ ሓርነት ኤርትራ ዘራኽበና ዝነበረ ናይ ኦዲተርስ ስራሕ እዩ። እታ ንተጋድሎ ሓርነት ኤርትራ ኦዲት ትገብር ዝነበረት ንዓና ከዓ ኦዲት ትገብረና። እንተዘየሎ ኣብ ውሽጥና መፂኡ ከመይ ጌርና ከም ንመሓደር ዝነግረና ኣይነበረን። ባዕልና ኢና ነመሓድሮ። እቲ ማሕበር እንታይ ይሰርሕ፣ እንታይ ንጥፈታት የካይድ፣ ፈፃሚ ሽማግለ ኣብ እዋና ኩሉ ግዜ ትራኸብ፣ እታ ባይቶ ከዓ ኣብ እዋና ትራኸብ ነይራ ማለት እዩ። እዚ ናይ ካብ ወፃኢ ዝነበራ ኣባላትና ኣብታ ባይቶ ዝነበራ ካብ ዘለዎ ሃገራት ይመፃ ነይረን ነቲ ኣኼባ። በዓል ነፊሳ ካብ ካይሮ፣ ዘይነብ ካብ ስዑድያ፣ ኣለም እውን ካብ ስዑድያ፣ ሰይቲ ስዉእ ኣለም ማለት እዩ። ሕጂ ካናዳ ኣላ መስለኒ። ነይሮም ብዙሓት ካብ ወፃኢ ዝመፃ ኣባላት ናይተን 21 ኣባላት ናይታ መሪሕነት። ስለዚ ስሩዕ ኣኼባታት ተካይድ፣ ፀብፃባት ትህብ፣ ፈፃሚ ሽማግለ እንደገና መደባት ሰሪዓ ንኩላትና ነተን ፈፃሚት ፋሕ ትብል፣ ፈፃሚት መሪሕነታ ትቕፅል፣ ንጥፈታታ ትቕፅል። እዚ ግቡእ ኣካይዳ ናይ ሓደ ውድብ ትኸይድ ነይራ እያ ማለት እዩ። ስለዚ ከም ማሕበር እዚ የጓንፋ ነይሩ ክበሃል ኣይከኣልን። ሓደ ግዜ ግን ነተን ደቂ ኣንስትዮ ኣብ ሜዳ ዘለዋ ወተሃደራዊ ቤት ፅሕፈት ካብተን ሓይልታት ኣውፂኡ ንባርካ ኺዳ ኢሉ ትእዛዝ ኣመሓላሊፉ ማለት እዩ። ሕጂ ትእዛዝ ስለ ወተሃደራዊ ትእዛዝ ስለ ዝኾነ ኩለን መፅአን፣ እንታይ እቲ ምኽንያት እንተተባህለ፣ ደቂ ኣንስትዮ ኢኽን ኣይትኽእላን ኢኽን ነይሩ። እቲ ሓደ በቲ ሓደ ከም ሕሜት ትሰምዖ ከዓ ደቂ ተባዕትዮ ሲ ምስ ኣዋልድ ኣብ ከባቢኦም ሲ ኮይኑስ ክጋደሉ ይክእሉን እዮም ዶ ገለ ዝብል፣ ስቕካ ዕባራ ምኽንያታት እዩ ነይሩ። እታ ማሕበር በፂሕዋ እዚ ሓበሬታ እዚ ግን ኣብ ምቅዋምን ስጉምቲ ምውሳድን ከይበፅሐት ከላ ባዕለን እተን ደቂ ኣንስትዮ ተቃዊመን በዲሀን ኢሚድየትሊ ተመሊሰን ከዓ ናብ ሓይልታተን ማለት እዩ። እዚኣ ክትጥቀስ ዘለዋ ጌጋ ዝተገብረት ኣብ ልዕሊ ደቂ ኣንስትዮ እያ ማለት እዩ፣ ወይ ኣምፅአ እያ። ካብኡ ብተረፈ ግን ብከምዚ ተርእዮ ዝኸይድ ዝነበረ ሽግራት ካልእ ከምኡ ደኣ መሰለ ኣይነበረን። ተሳትፎአን ግን ካብቲ ዘገልግልኦ ዝነበራ ንላዕሊ ክዓቢ ይኽእል ምንባሩ ፍሉጥ እዩ ነይሩ ማለት እዩ። ስለዚ እቲ ኩሉ ግዜ ከም ኤግዛምፕል ዘምፅኣ ከዓ ናይ ማና ሙሴ እያ። እቲ ናታ ባህሪ ኣብ ውሽጢ ሓደ ውግእ ብህድኣት እትኣሊ፣ ድሕር ካብቶም ክመርሑ ዝኽእሉ ኣብ ከባቢ ዘየልዮም ገለ ፋሕፋሕ መፂኡ ንሳ ናይ ምእርናብን ናይ ከመይ ጌርካ እቲ ብስምምዕ እቲ ውግእ ትቕፅሎ ወይ ትንቀሳቐስ ብህድኣት እያ ትመርሖ ነይራ እዮም ዝብሉ እሞ፣ ሕጂ እቲ ፖቴንሻል ናይ ድምፅኻ ይስማዕኒ ዘሎ ተርኢ። ኣብ ውሽጢ ሓይልታት ማለት። እወ፣ እቲ ኣብ ግዜ ውግእ። እወ፣ እወ። ሕጂ እቲ ዓብዪ ዓቕሚ ኣብኡ፣ እቲ ዓቕምታታ ኣብኡ እናተረኣየ ከሎስ፣ ኣብቲ ዝለዓለ ሓላፍነታት ናይ ወተሃደራዊ፣ እንታይ እዩ ዝበሃል? ዝለዓለ ሓላፍነት ናይ ወተሃደራዊ ስርርዕ ኣብኡ ክትረአ ሲ ምተፀበና ማለት እዩ። ብግቡእ ከይድ ነይሩ ተዝኸውን። ኣብ ሕክምናዊ ጉዳያት እውን ብዙሓት ተሳቲፈን ነይረን እየን፣ ግን ኣብ ናይ መሪሕነት ደረጃ ዝበፅሓ ዓቕምታት ዝነበረን ደቂ ኣንስትዮ ነይረን እናሓሰብኩ ሕጅስ እቲ ጎዲሉ ዝነበረ ከዓ ይረኣየኒ እዋን እቲ ማለት እዩ። እዚ እዩ እቲ ክገልፆ ዝኽእል። I hope እታ ሕቶኻ መሊሰያ ክኸውን። እዋ፣ ሓደ ካብቲ ኣብ ውሽጢ ትካል ማሕበር ደቂ ኣንስትዮ ትካል ዝሰራሕክንኦ ሓደ ካብኡ መዕበይ ህፃናት ነይሩ። እዚ መዕበይ ህፃናት እዚ ከመይ ዕዉት ነይሩ? ከመይ ፋሲሊቴት ትገብርኦ ነይርክን? ድልየታቱ ኣብ ምምላእ ትሽገራሉ ግዜ ዶ ነይሩ? ብኸመይ ከትፈትሖ ነይርክን? እወ፣ እታ ማሕበር ሓደ ካብቲ ሓላፍነት ክትወስደሉ ዝወሰነት ፕሮጀክት ተጋደልቲ ክምርዓዋ፣ ቆልዑት ክወልዳ ገለ ስለ ዝጀመራ፣ ስለ ዝረኣይ ዝነበረ እቲ ሓይልታት ክፍልታት እሞ ይሽገራ ከም ዘለዋ፣ እቲ ሽግራት ክጋጥመን ዝኽእል እውን ብብዝሒ ኣብቲ ግዜ ጥንሲ ክንክን ትረክብ ከም ዘየላ፣ ምስ ሓረሰት እውን ንዓኣን ነቲ ህፃንን ዘድሊ ክንክን እውን ክረኽቡ ከም ዘይክእሉ፣ ስለምንታይ እተን ሓይልታት ንዕኡ ዝተዳለዋ እውን ኣይኮናን፣ ዋላ እቲ ክፍልታት እውን ንዕኡ ዝተዳለወ ኣይኮነን። ኩሉ ነናቱ ኣብቲ ናቱ ስራሕ እዩ ዘተኩር። ስለዚ ንሕና እዚ ሽግር እዚ ክንፈትሖ ኣለና ተባሂሉ ሓደ መደበር ኣዳሊና ብባጀት ናይቲ ማሕበር ብኣገልግሎት ናይቲ ማሕበርን ኣገልገልቲ ካብቲ ማሕበርን ከዓ እታ መደበር ተተኺላ ትሰርሕ ነይራ ማለት እዩ። ስለዚ እቲ ካብ ዝጠነሰትሉ እዋን ጀሚሩ እቲ ክንክን ይግበረላ ኣብኡ ትመፅእ። ኣብ ግዜ ጥንሳ እቲ ዘድልያ ናይ ሕክምና ምርኣይ፣ ናይ መግብታት ክትበልዖ ዘለዋ ምግዳስ፣ ኣብ ግዜ ሕርሲ ከዓኒ ነይረናና እየን RNs ኣብ ተጋድሎ ሓርነት ኤርትራ ብዙሓት ነይረን። ያው ኣነ ዝስለፈሉ ዝነበርኩ እዋንሲ ሓደ ዓብዪ ግሩፕ ይወፅኡ ነይሩ ናይ RNs። ብሓደ ኢና ከማን ተዓሊምና ኣብ ከበሳ፣ በዓል ክፍለ ማርያም፣ በዓል ሃብተ፣ ነፀረ፣ ኣበባ፣ ብዙሓት ነርስስ እዮም ነይሮም ብሓደ ዝወፁ 75 ማለት። ብድሕሪኡ እውን ዝሰዓቡ ከዓ ነይሮም ማለት እዩ። ሕጂ እቲ መደበር ነይረንኦ እየን RNs ዘሕርሳ ማለት እዩ። ንኣብነት ሲስተር ንግስቲ ዝነውሐ ግዜ ምሳና ዝፀንሐት ክኢላ ከዓ ብጣዕሚ ክኢላ ፈላጥን ዝነበረት፣ ካልኦት እውን ነይረን ኣካል ኣበባ ማለት እዩ። በብግዚኡ ሓንሳብ ምሳና ዝምደባ ዳሕራይ ኣብ ካልእ ዝምደባ ነይረን ማለት እዩ። ካብ ወፃኢ እውን ንኣገልግሎት ኢለን ዝመፃ ነይረን እየን። ሓንቲ ነይራ ሕጂ ካብ ስዊድን ዝመፀት ይመስለኒ፣ ሃገር ዝመፀትሉ ረሲዐዮ። ምሳና ሓያለ ገይራ ኣገልግሎት ክትህብ ኣብቲ መደበርና። ስለዚ እቶም ቆልዑት ብደንቢ ክንክን ነይርዎም። እቲ ዝምገብዎ ምግቢ ከዓ ሰሙናዊ ሜኑ እዩ ዝወፅእ። ነቲ ሰሙናዊ ሜኑታት ኣቐዲምካ ኢኻ መደብ ትገብረሉ። በብቲ እዋኑ ከዓኒ እቲ ስፔዛ ካብ ከሰላ ከድካ ይመፅእ። ቁርሶም፣ ምስሖምን ድራሮምን ጠዓሞት እንታይ እዚ እንታይ ይበልዑ፣ ናይ ፀባታቶም ጉዳይ ኩሉ እዚ እታ ማሕበር እያ ተዳልዎን እቲ ኮኦርዲኔት ትገብሮን ነይራ ማለት እዩ። መፃወትታት ከይተረፈ ንቆልዑት፣ እዚ ናይ ክዳውንቶም ጉዳይ ብስርዓት፣ ማለት እዞም ቆልዑስ ካባና ድዮም ተወሊዶም፣ ክንደይ ፅቡቁ ብሎም ነይሮም መፂኦም ክበፅሑ በቲ መደበር። ፅቡቅ ክንክን ዝግበረሎም ዝነበረ እዩ በታ ማሕበር ማለት እዩ። እተን ኣባላትና እዚ መደብ እዚ ብጣዕሚ ስለ ዝተሓጎሳሉ ዝያዳ ኣበርክቶታት ይገብራ ነይረን። ሓገዝ ንዕኡ ብፍላይ ነቲ ናይ ኣባልነት ጥራይ ዘይኮነስ ካልእ ገንዘባዊ ሓገዝ ከዓ ይሰዳ ነይረን እተን ብወፃኢ ዝነበራ። ሓደ ግዜ ከዓኒ ሓንቲ ዓባይ ምሽ ላንድ ሮቨር ዝመስላ ቶዮታ ነይረን፣ እተን ዓበይቲ። እወ፣ እወ። ከምዚ ሰለስተ ለቨል ዝነበራ እያ። ብድሕሪት ሓደ ሽዱሽተ ሰብ፣ ኣብ ማእከል ሰለስተ ኣርባዕተ ሰብ፣ ድሓር ኣብ ቅድሚት ዝነበራ ዓባይ ከምኡ ሓዳስ ገዚአን ካብ ስዑድያ ነቲ መደበር ንማሕበር ኣወፍየን ነቲ መደበር ከነገልግሎ ምእንቲ ክጥዕመና ክንዲ መኪና እንዶ ሃቡና፣ መን ኣሎ በዚ ዝኸይድ እናበልካ እዩ ነይሩ። ስለዚ እዚ ስለ ዝረኣያሲ ከይደን ንሱ ንዓኣ ገዚአን ሰዲደን ማለት እዩ። ስለዚ ንዓና ቀለልና ነይሩ። ንኣብነት ነቶም ቆልዑት ኣብ ደለናዮ ግዜ እቶም ንክታበት ድልዋት ዝኾኑ ከሰላ ወሲድና ኣክቲብና ንመልሶም፣ ንዝኾነ ጉዳያት፣ ናይ ኣስቤዛ ጉዳይ ንማንም ኣይንፅበን፣ ከይድና ዘድልየና ጌርና ንመፅእ፣ ኣብ ካልእ ቦታታት ንንቀሳቐስ፣ ኩሉ እቲ ሽግር ናይ ምንቅስቃስ ዝነበረና ንጀብሃ ንሓርታ ዝነበርና ከም ፌቨር ጠጠው ኢሉ ማለት እዩ። ባዕልና ኣብ ሱዳን፣ ዘረባ ከም ምቕፃልኪ ካብቲ ናይ ሱዳን ናይ ጥዕና ሚኒስትር ዝወሃብ ክታበት ድዩ ብነፃ ድዩ ነይሩ? እወ፣ ንሱ ብነፃ እዩ ነይሩ እቲ ክታበት። ግን ካልእ ሓገዛት ከዓ ረኺብና ነርና ካብ ሱዳን። ኦኬ። ያ፣ ምክንያቱ ኣብ ካርቱም ከለኹ ሰባት ከም ዝኣመሰለ ሰብ ንኤርትራውያን ይፈቱ እዩ። ብዙሕ ርክክብ ከዓ ስለ ዘለዎ ሲ እቲ ንዓኻትክን ዘድልየክን መመፅእክን ክትገዝኦ ዘለኽን ገሊኡስ ክህቡኽን ይኽእሉ እዮም ዝብል ሓበሬታ ካብ ሓደ ብፃይና ሰሚዕና ማለት እዩ። ሓቢሩና፣ ኣፋሊጡና ከዓ። ሕጂ ምስ ኣፋለጠና፣ ኣነ ኣብኡ ስለ ዝነበርኩ ገለ ነገራት ክገዝእ ናይ ቆልዑት ኢለ ድዩ ገለ ከይደ ነይረ። ሕጂ ረኺብናዮ፣ ኣስገደት ከዓኒ ንማሕበር ደቂ ኣንስትዮ ናይ ዓረብ፣ ናይ ኣዕራብ ሃገራት ኣብ ካርቱም ይካየድ ስለ ዝነበረ እሞ ኣብኡ ክንሳተፍ ተዓዲምና ስለ ዝነበርና፣ ኣነ ከዓ ነዛ ፕሮጀክት ናይ ካብ ሕክምና ናይ ሱዳን ምምፃእ ትብል ሒዘያ ስለ ዝነበርኩ ከይደ ንሜዳ ነስገደት ነጊረያ፣ እዝን እዝን ኣሎ፣ ኣብ ከምዚ ጉባኤ ይመፅእ ኣሎ፣ ተዓዲምና ኣለና፣ ከምዚ ዓይነት ዕድል ከዓ ረኺብና ኣለና፣ ብዙሕ ኣቑሑት ክንረክብ ካብ ሱዳን። ስለዚ ኣትሊስት ሓዴና ክንሕዘን እዚአን ፕሮጀክት ንዕናይ ዋላ ኣብቲ ጉባኤ ክሳተፍ ይገለ ኢለያ፣ ሕራይ ኢላ፣ ሓደ መፂና ተመሊስና። እቲ ጉባኤ ተሳቲፋ ወዲኣ፣ ኣብታ ዝሰርሓላ ዝነበርኩ ፕሮጀክት ከዓ ሓደ ኮይና ምስ ሰብኣይ እናተራኸብና መጨረሽኡ ተዛሪቡ ንገለገለ ሰባት፣ ኣብ ከምዚ ቦታ ከድክን ንከምዚ ዝኣመሰለ ሰብ፣ ኣብ ከምዚ ቦታ ከድክን ከዓ ከምዚ ዝኣመሰለ ሰብ እናበለ ኩሉ ሓቢሩና ክሳብ ላዕሊ በፂሕና፣ እንታይ እንታይ ኢኽን ትደልያ ዘለኽን ከምዝን ከምዝን ኢልናዮ። በቃ፣ ሓደ ፅዕነት መኪና፣ ዓባይ ፅዕነት መኪና ዝኣክል ሓገዝ ሂቡና። እሱ ከዓ ጡጥ ዶ ክትብል ዶ፣ ሰሪንጋታት ዶ ክትብል፣ ቁፅሪ የብሉን እቲ ናይ ሕክምና። ሓደ ኣብ ምሕራስ ትጥቀመሉ ብፍላይ ኣቑሑት መሊኣ መኪና። ሕጂ እሞ እዚ ደኣ እንታይ ክንገብር ኢና ኢልና ኣብቲ ቤት ፅሕፈት ናይ ጀብሃ ከይድና ከምዚ ኣመሰለ ሓገዝ ተዋሂቡና ኣሎ እሞ ከመይ ክንገብር ኢና? ዓበይቲ መኻይን፣ ዓባይ መኪና ክትድልየና እያ ምስ በልናያ፣ ተመስገን ፍስሃፅዮን ነይሩ ሽዑ ናብኡ። ኣለዋ መካይን፣ ሕጂ ኣለዋ እየን ክኸዳ ዝተባህላ ንሜዳ ሓንቲ ንዓኻትክን ክንበክን ኢና ኣቑሑትክን ክትወስድ ኢሎምና። ኩሉ ሰሊጥና ሽዑ። ፅዒናዮ ነዚ ኣቑሑት በቃ ኣብ ንሜዳ ከይድና ኣብ ክንጥቀመሉ ክኢልና ኣብቲ እዋን እቲ ማለት እዩ። ሶ ሓደ ካብቲ ንጥፈታት ነካይዶ ዝነበርና እዚ እዩ። እቲ ብቐፃሊ ዝመፅእ ዝነበረ ግን ናይ ኣባላትና ሓገዝ፣ ነታ ማሕበር ነዚ ፕሮጀክት እዚ ክትዕወተሉ ኣብቂዕዋ እዩ። እሞ ብዙሕ ሰፊሕ እንድዩ እቲ ብዛዕባ ደቂ ኣንስትዮ ክነዕልሎ ንኽእል፣ ግን ግዜ ስለ ዝሓፅረና እቲ ናይ ሜዳ ኩነታት ወዲእና ናብ ጓል ኣንስተይቲ ኤርትራ ኣብ ስደትን ኣብ ሃገርን መቐፀልታ ናይቲ ዘካየደቶ ብደረጃ ህንፀተ ማሕበራ ይኹን ብደረጃ ከም ተጋዳሊት ኣብ ኩሉ መዳያት ሰውራ ኤርትራ፣ ብፍላይ ከኣ ኣብ ህዝባዊ ግንባርን ኣብ ተጋድሎ ሓርነት ኤርትራን ዘሕለፈቶ ኩነታታ ክንድህስስ ቅድሚ ምእታውና፣ ኣሕዋትና ማሕሙድ ወዓምር ኣብዚ ከነውግዓሉ ዝፀናሕና ትብልዎ እንተልዩ ዕድል ንዓኻትኩም ክበኩም። ኣለኹም ዶ? እወ፣ ኣለና፣ ንሰማዕ ኣለና። ብዛዕባ እቲ ዝገልፀ ብጣዕሚ ፅቡቕ መግለፂ እዩ ነይሩ። ሓንቲ ሕቶ ክሓታ ዝብል፣ ኣብ ትምህርቲ ናይ ኢሊትራሲ፣ ናይ መሃይምነት ምጥፋእ ገለመለ ደቂ ኣንስትዮ ምምሃር ግደ ነይርዎን ዶ ወይስ ጥራይ ናይ ምስ ፖለቲካ ተኣሰረ ናይ ሚሊታሪ ጥራይ እዩ ነይሩ? ምስቲ ህዝቢ ሲ እንታይ ዓይነት ርክብ ነይሩ? እተን ደቂ ኣንስትዮ ሲ ኣብቲ ገጠር ኮነ ወይ ኣብቲ ዝነበርኦ ቦታ እንታይ ኣበርክቶ ገይረን ኣለን ከም ማሕበር ደቂ ኣንስትዮ? እዛ ክሓትት ፈቲኹ፣ ምክንያቱ ኣይተተንከፈትን። ምክንያቱ ኣብቲ ከምቲ ንፈልጦ ኣብቲ ገጠራት ናይ ኤርትራ ትምህርቲ ኣይነበረን። ስለዚ ናይ መሃይምነት ምጥፋእ ትምህርቲ ገይረን ድየን ጀሚረን ወይ ገለ ከምኡ ምባል። ድሓር ድማ ናይቲ ናይ ሕርሲ እንዳሓረሳ ብዙሓት እየን ዝሞታ ነይረን። ናይ ሕክምና ወገን ከይሸነኽ ትምህርቲ ኣበርኪተን ወይስ ንሱ እዚአን ክልተ ሕቶ ናይ ትምህርትን ናይ ደቂ ኣንስትዮን ምሕራስ እንዳሓረሳ ዘጓነፈን ዝነበረ ሽግራት። ምክንያቱ እቲ ሞርታሊቲ ሬት ብጣዕሚ ዓቢ እዩ ነይሩ መንጎ ከተማን ገጠርን። በቲ ዝመስለኒ፣ I don't have data፣ ግን ከምኡ ይመስለኒ። እዚአን ክልተ ሕቶታት ኣብኣተን እንታይ ዓይነት ኣበርክቶ ነይሩ ብዘይ ፖለቲካ ወይ ካድር ናይ ፖለቲካል ኮይኑ ምስራሕ? የቐንየለይ። ኦኬ፣ ኤልሳ፣ እታ ሕቶ ናባኺ እያ። ኦኬ። ብዛዕባ ምጥፋእ ድንቁርና፣ ጀብሃ ብሕብረተሰባዊ ቤት ፅሕፈት ገይራ ወፊራትሉ ዝነበረት እዩ። ናይ ማሕበር ሪሶርስስ ውሑድ እዩ። እተን ካድራት እኳ ይሃልወና እምበር፣ ንኣብነት ኣብ ሓደ ምምሕዳር ሲ ሓንቲ፣ ሓደ ሓደ ግዜ ከዓ እንድሕር ዕብይ ኢሉ ኮይኑ ከዓ ክልተ እየን ዘለዋና። ሕጂ ንሳተን ከዓ ዝሰርሖ ስራሕ ኣሎ ብዛዕባ ናይ ማሕበር ማለት። ካብኡ ወፂአን ኣብ ምጥፋእ ድንቁርና ኣብ ኩሉ ክትምድበን ዘኽእለና ዓቕሚ ናይ ሰብሲ ኣይነበረናን ማለት እየ። ሕጂ እዚአን ከዓ መብዛሕትአን ከዓ ተጋደልቲ እየን ማለት እዩ። ምክንያቱ ሙሉእ ግዜአን ኣብ ክሕልፍኦ ኣለዋ ማለት እዩ ምስታ ማሕበር እዚ ኣገልግሎታት እዚ ንክህባ። እተን ኣባላትና ግን ምስቲ ሕብረተሰባዊ ትገብሮ ዝነበረት ኣገልግሎታት ይተሓጋገዛ ነይረን ክኾና ክእላ እየን። ምክንያቱ ገሊአን ከዓ ዝተማህራ ምሃሩ ዝፈልጣ ነይረን እየን ማለት እዩ። ግን ኣብታ ካልኣይቲ ዝበልካያ ግን ብስርዓት ኣብቲ ወፃ ናይ ደቂ ኣንስትዮ ክንዛረብ ከለና ካብቲ ነምፅኦ ነበርና ሓደ ምንቕቓሕ ብዛዕባ ናይታ ጓል ኣንስተይቲ ናይ ምኽንሻብን ናይ ምስፋይን ሽግራት ኣብ ከምኡ የውድቓ ከም ዝነበረ ይግለጽ ነይሩ እዩ። እዚ ንገልጾ ነርና ኢና ነተን ደቂ ኣንስትዮ። ሕጂ ንሳተን ነቲ ባህሊ ፅቕጠት ስለ ዝነበረ ንዕኡ ክብድሃ ክብርትዐን ምዃኑ ይርዳእካ እዩ። ግን እንተወሓደ ምርጫ ከም ዘለዎም ከማን ከም ዝፈልጣ ጌርና ኢና። ያ፣ ማለት ሲ ዋላ ሳተን ክገብርኦ ዝኽእላ ኣብቲ እዋን እቲ እንተዘይነበረ ንደቀን ክሓስባለን ከማን ኣብ ሓሳብን ክገብርኦ ከማን ኣምፂናዮ ኢና ማለት እዩ። እምበር እዚ ጉዳይ እዚ ነምፅኦ ነርና ኢና። ሓቂ ኸ ኢኻ፣ ማለት ሲ፣ ብዙሓት ደቂ ኣንስትዮ ክሓርሳ ከለዋ ይሞታ ነይረን። ስለምንታይ መዓስ እዩ እቲ ዝተሰፍየ ክቕደድ ዘለዎ ስለ ዘይፍለጥ ዝነበረ በታ ናይ ብባህሊ መሕረሲት ትበሃል ሰብ ማለት እዩ። ክትፈልጦ ኣይትኽእልን እያ። ሓካይም ኣለዎም መዐቀኒ ኣበይ በፂሑ ኣሎ እቲ ቆልዓ ብልክዕ ይፈልጡ። ንሳተን ግን ሓደ ሓደ ግዜ ይጋገያ ስለ ዝኾና ነቲ ቆልዓ ከዓ ለኪምዎ ንኸይድ ማለት እዩ። ነታ ኣደ ነይሩ እዩ እዚ ሽግራት እዚ። እወ። ኦኬ፣ ኣብኣን ከሎ ድማ ቀፅል ኣቢለ እቲ ቁፅሪ ሚእታዊ ቁፅሪ ናይ ደቂ ኣንስትዮ ሲ ክንደይ ነይሩ? ኣብ ብግምት ዳ ፅሑፍ ዘየሎ ኮይኑ ንኣብነት ናይ ህዝባዊ ግንባር 30% ይብሉ። I don't know ሓቂ ድዩ ወይስ ሓቂ ኣይኮነን። ግን ኣብ ተጋድሎ ሓርነት ክንደይ ነይሩ ክኸውን ይኽእል? ከምኡ 30 ይበፅሕ ድዩ ወይ ካብኡ ይጎድል? ምክንያቱ እቲ ቁፅሪ ከማ ንሱ እዩ ዝውስኖ። እንተ ደኣ ቁፅሪ እኹል ዘይነበረ ኣብ ኩሉ ክሳተፋ ኣይክእላን እዮም ማለት እዩ። ስለዚ ሕቶ ሳልሰይቲ ሕቶ እያ። ክንደይ ነይሩ እቲ ቁፅሪ ናይ ደቂ ኣንስትዮ ምእታዊ ፐርሰንቴጅ ካብቲ ቶታል ናይ ተጋደልቲ? እወ። እዚኣ ሓደ ግዜ ብዙሕ ይሓተላ ነይረ። ብዙሓት ሰባት ሓቲተ እንታይ ከመይ ኢልኩም እንታይ ኢልኩም ትግምቱ እናበልኩ ናተይ ግምት ከዓ ነይሩኒ ማለት እዩ። ምስ ሓንቲ ሓፍትና ኣባል መሪሕነት ናይ ህዝባዊ ግንባር ዝነበረት እውን ኣብዚ ዓዲ መፅያስ ረኺበያስ ካብቲ ሕቶታት ሓደ ከዓ ንሱ ነይሩ ማለት እዩ። ሕጂ ኣብ ተጋድሎ ሓርነት ኤርትራ እወ ናብ 30% ወይ ናብኡ ዝተቐራረበ እዩ ነይሩ ዝብል ግምት ብብዝሒ ተዋሂቡኒ። ኣብ ህዝባዊ ግንባር ከም ዝበለትኒ ከዓ ክሳብ 33%፣ ኖ፣ ካብ 33 ክሳብ 35 ዝኾነ ኮይኑ ኣብ ክልቲኡ ውድባት ዝነበራ ደቂ ኣንስትዮ ኤርትራ ገምጋም እንተ ተገይሩ ኸ ብሓፈሻ ናብ 35% ዝተቐራረበ እዩ ዝብል ከዓ ይበዝሕ ነይሩ ማለት እዩ። ሓቲተ ነይረ። 40 ዝበልዎ ነይሮም፣ 40 በዚሓ ዋና ሰሚዓትኒ። 30 ኣይበፅሕን ክኸውን ዝበሉ እውን ነይሮም። ደሓር ግን ምስቲ እታ ሓፍትና ዝበልኩኹም ክንዕልል ከለና ኣብቲ ግምጋም ዝበፃሕናዮ 33 ኣቨሬጅ ማለት እዩ። ክበዝሕ ይኽእል፣ 35 ክኸውን ይኽእል፣ ቁሩብ ከዓ ክውሕድ ይኽእል ምናልባት ኢልና ገሚትና ማለት እዩ። So 33 to 35 ፐርሰንት እየን ነይረን ዝብል ግምት ጌርና። ያ፣ ስለዚ እቲ ብልክዕ ቁፅሪ ከምዚ ትርእይዎ ዘለኹም ዝኾነ ይኹን እንኳይ ሰነዳት ሲ መፅናዕትታት ሰብ ከማን ክዕቀብ ኣይተኻእለን ኣሎ። ሕጂ እቲ ሕቶ ኣብታ ኣብ ሰነድ ክንመፅእ ኢና፣ ዶኩሜንቴሽን ንሳ ናይ ግድን ኣድላይት እያ ትረኣየኒ ዘላ ኮይና። ምክንያቱ ብኩሉ እቲ ሸነኻት እቲ ቃልሲ ናይ ደቂ ኣንስትዮ ሲ ክስነድ ኣለዎ። ዳሕራይ ሕቶ ትመፅእ ትኽእል እያ ኣብ መጠረሽታ ወይ ኣብ ዝኾነ ግዜ፣ ግን ናይ ግድን እዩ። ምክንያቱ እዚ ኩሉ ቃልሲ ተኻይዱ፣ እዚ ኩሉ መስዋእቲ ከፊለን ታሪክን ናይ ግድን ክስነድ ኣለዎ ዝብል ሓሳብ ኣለኒ። እዛ ክንዛረበላ ንኽእል ኢና መጠረሽታ። ከመይ ክኸውን ኣለዎ፣ መን ይገብሮ ትመፅእ ኣለዎ ናይ ግድን እዩ። ምክንያቱ ግዜ ይኸይድ ኣሎ፣ ይነውሕ ኣሎ፣ እቲ ተኻፈለ ክርስዕ ይኽእል እዩ። ስለዚ እቲ ሓድሽ ወለዶ ክንስልሞም ኣሎና እቲ ዘድሊ ዶኩመንትስ። የቐንየለይ። ኣሚን። እዚኣ ሲ ደሓን ኣነ እውን ሓላፍነት ክንወስደላ ዘለና ጉዳይ ኢለ እየ ዝቆፅራ። የቐንየለይ ከዓ ኮፍ ኢልካ ምሕሳብካ ዓምር። ብናትኩም ሓገዝ ክንገብራ ኢና። ዓምር ወማሕሙድ ከማን እንተተሓጋገዙና ንሕና ከዓ ክንገብር ንኽእል ኢና። በዚኣ ንዘራረበላ ኢና ኢልና ነርና። ሕጂ እውን ክንዘራረበላ ኢና። ሓንቲ ፅሕፍቲ መፅያትኒ፣ መሓመድ ብርሃን ብላታ ዝሰደዳ ንገለ ብፆትና። እታ ሰነድ ከዓ ብዛዕባ ብኣምሆይ ምሻል ኢልና ነርና፣ ራሕማ ሳልሕ ትበሃል፣ ብዛዕባኣ ዝፀሓፎ እዩ። ንእግሩ መንገዲ ከዓኒ እተን ሽዕኡ ንዓኣ ስዒበን ዝመፃ ደቂ ኣንስትዮ ብዛዕባአን ከዓ ቁሩብ ፅሒፉ ኣሎ። እታ ኣርእስታ ከዓ ተጋዳሊት ራሕማ ሳልሕ እያ ትብል። Short biographical sketch of Rahma Saleh, Eritrea's first female fighter እያ ትብል። ኣብቲ ከመይ ኢላ ከም ተሰለፈት ይገልፅ። ምስኦም ከዓ ትንቀሳቐስ ከም ዝነበረትን ኣብ ውግኣት ትሳተፍ ከም ዝነበረትን ይገልፅ ማለት እዩ። ካልኣይ ሓደ ሊስታ ናይ ኣስማት ሰዲዱለይ፣ ኣሚን ሰዲዱሎ ምስታ ክስታይ ማለት ምስታ ፅሕፍቲ። ሕጂ እታ ሊስታ እንታይ እያ? 17 እየን ነይረን ኣብቲ እዋን እቲ ሰስዒበን ሰስዒበን ዝተወሰኻ ነተን ናይ መጀመርያ ዝተሰለፋ ኢሉ። ካብኣተን ከዓ 13 ሽማተን ዝዘከርክወን ኢሉ፣ ናይ 17 እየን ኣይዘከረን ማለት እዩ። ናይተን 13 ግን ራሕማ ሳልሕ፣ ጅምዓ ዑመር፣ ረውዳ ሳልሕ፣ ስትና ስዒድ በዓልቲ ቤቱ ንስውእ ስዒድ ሳልሕ፣ ኣመተፅዮን በዓልቲ ቤቱ ንስውእ ገብሮም ጥሉቕ፣ ንስሪት ከራር፣ መርየም ረመዳን ዓሊ ሸኽ፣ ሳዕድያ ተስፉ፣ መርየም መለኪን፣ ሓሊማ ዒተል፣ ፋጥማ ኢብራሂም፣ ራሕማ ኣሕመድ፣ ፋጥማ ሓሰን። እዚአን ኣብ ሜዳ ዝተሰለፋ ስዒበን ራሕማን በዓል ጅምዓን ማለት እዩ። ቀልጢፈን ስዒበን ዝተሰለፋ ንዐአን ማለት እዩ። ብዙሓት ካብአን ንትምህርቲ ናይ ሕክምና ክወስዳ እሞ ንድሓር ወሲደን ንሜዳ ንክምለሳ ካብ ዘፋነዎም ከዓ ሓደ ንሱ ምንባሩ፣ ምክንያቱ ኣብ ካርቱም ቤት ፅሕፈት ተመዲቡ ስለ ዝነበረ ይብል ኣብቲ ፅሑፍ። ትማሊ ምሸት እያ መፅኣትኒ፣ ኩላ ይንበብክዋን ሕልፍ ሕልፍ ኢለ ኣንቢበላ። ስለዚ በዓል ጅምዓ ዑመር ገለ ካባታተን ተመሊሰን፣ ገለ ከዓ ኣይተመለሰን ብድሕሪኡ ማለት እዩ። እወ፣ ከምቲ ዝበልክዎ ዝሓለፈ ግዜ ኣነ እውን ኢንተርቪው ዝገበረቶ ኣሎ ናይ ጅምዓ ካብ ሰዓት 2 ሰዓት ዝኸውን ናይ ንስሪት ከራር ዝገበረቶ ኣሎ፣ ወይም ባዕለ ኩሉ ኣኪበ ኣሎ ክሰደልክ እየ። እቲ ብፅሑፍ ድማ እውን ኣሎ። ስለዚ ካብዚታት ጀሚርና ስራና ክንጀምር ንኽእል ኢና። ዝኾነ ዶክመንት ዘሎ ኣብ ሓደ ቦታ ይመፅእ። ሽዑ እቲኦም ማሕበር ደቂ ኣንስትዮ ዘለዋ ንሰን ኮይነን ስርሐን ክጅምራ ክእላ እየን ክጅምራ። ከምቲ ዝበልናዮ ናይ ዩኒቨርሲቲ ከም PhD ወይ ማስተር ዲግሪ ከም እንታይ ትብሎ ወሲዳ ሓንቲ ሓደ ተማሃራይ ወይ ሓንቲ ተማሃሪት ክትገብሮ ትኽእል እያ። ወይ ድማ ከምቲ ኪዳነ ሓጎስ ዝበሎ ዩኒቨርሲቲ ከይድካ ፋንድ ሓቲትካ ከም ፕሮጀክት ክሕዝዎ ክእሉ እዮም። ስለዚ ዝጅምር ፅቡቅ ነይሩ። ንሕና ኩሉ ዶክመንት ዘሎ ክነቕርቦ ንኽእል ኢና፣ እቲ ኣኪብናዮ ዘለና። ብዓረቢ ዘሎ ግን ክትርጎም ይከኣል እዩ፣ ኖ ፕሮብለም። ዝኾነ ቋንቋ ዘሎ ብእንግሊሽ ተርጉሙ ወይ ብትግርኛ ወይ ብዓረብ፣ ሰለስተ ቋንቋታት ኣብ እንታይ ትብሎ ከም ዶክመንት ክወፅእ ይኽእል እዩ። እንተ ተጀሚሩ ስራሕ። ኣብቲ ሕቶ ዘቕረብካላ ንኤልሳ ብዛዕባ ተሳትፎ ተጋደልቲ፣ ደቂ ኣንስትዮ ተጋደልቲ ኣብ ምምሃር ይኹን ኣብ ቀለም ምምሃር ይኹን ኣብ ማሕበራዊ መነባብሮ ምምሃር ከመይ ነይሩ ዝበልካያ፣ ኣብ ርእሲ እቲ ኤልሳ ዝመለሰቶ ዋላ ኣብ ማሕበር ደቂ ኣንስትዮ ከም ደቂ ኣንስትዮ ኮይነን፣ ብፍላይ ኣብ ሕክምና፣ ህዝባዊ ሕክምና፣ ተጋድሎ ሓርነት ኤርትራ ህዝባውን ወታደራውን ሕክምና ዝበሃል ነይሩ ከምቲ ዝጠቐሰቶ። ኣብኡ ክንርኢ እንከለና ኣብ ዝተፈላለየ ምምሕዳራት፣ ዞናታት ከዓ እቲ ህዝባዊ ሕክምና ትካላት ነይርዎ። እንታይ ማለት እዩ? ናይ ጥዕና ጣብያታት ወይ መደበራት ነይሩ፣ ወይ ብሓደ ሄልዝ ኦፊሰር ይምራሕ፣ ወይ ብሓንቲ ሓኪም ይምራሕ፣ ወይ ብሓንቲ ነርስ ዝምራሕ ናይ ሕክምና ቦታታት ነይርዎ። ሆስፒታላይዝድ ኮይኑ ህዝቢ ዝሕከመሉ ማለት እዩ። ወይ ከዓ መፂኡ ተራእዩ መድሃኒት ዝወስደሉ። ዝለዓለ ኣብዚ ዝምደባ ዝነበራ ሕጂ ደቂ ኣንስትዮ እየን። ናይ ሕክምና ኮርስ ወሲደን ኣብኡ ምደባ። ካልኣይ ጉጅለታት ነይረን ናብቲ ህዝቢ ከይደን ዝሕክማ። ብዛዕባ ጥዕና ናይተን ደቂ ኣንስትዮ እግረ መገደን ናይ ብፍላይ ጥኑሳት ክኾና እንከላ ወይ ካሊእ ሕማማት ክህልወን እንከሎ ንሳተን እየን ቸክ ዝገብረአን። ብዙሓት ደቂ ኣንስትዮ እየን ነይረን። ሶ እቲ ዝጥለብ ናይ ማሕበራዊ ሽግራት ይኹን ብፍላይ ዘጋጥመን ናይ ወሊድ ይኹን ናይ ኣብ ጥንሰን ሕማም ይኹን ዝድልየን መድሃኒታት ኣስተምህሮ እናሃባ እቲ ዘድሊ መድሃኒት ዝህበአን ዝነበራ ከዓ ደቂ ኣንስትዮ እየን። ኣነ ኣብ ዝነበርኩሉ ዞናታት እተን ፕሮባብሊ 90% ናይተን ጉጅለታት ደቂ ኣንስትዮ እየን ነይረን። ስለዚ ብዙሕ ተሳትፎ ነይርዎ። ነቲ ምጥፋእ ድንቁርና ግን ብሓፈሽኡ በቲ ውድብ ዝኸይድ ዝነበረ ስለ ዝኾነ ኣብ ቤት ትምህርትታት ዝተታሕዘ እዩ። ኣብ ዝኾነ ዞናታት ናይ ፅባሕ ቤት ትምህርቲ ነይሩ። እሱ ከዓ ዕላዊ ቤት ትምህርቲ መማህራን ዝተመደብሉ ቤት ትምህርትታት እዩ። ብዘይካቲ ኣብ መደበር ኣር ዝበሃል ኣብ ባርካ ዝነበረ፣ ዝተፈላለየ ዞናታት ዝነበረ ማለት እዩ። ኣብ ዝተፈላለየ ምምሕዳራት ዝነበረ ትምህርቲ ደቂ ኣንስትዮ ብደረጃ እቲ ውድብ ጓል ኣንስተይቲ ትኹን ወዲ ተባዕታይ ካድር ዘካይዶ እዩ ነይሩ እምበር ከም ንማሕበር ደቂ ኣንስትዮ ዝተባህበ ዕማም ኣይነበረን። ከምቲ ዝጠቐስካ ዓምር እውን ወሳኒ እዩ እቲ ቁፅሪ ክትብል እንከለኻ፣ እዚአን ነዚ፣ እዚአን ነዚ፣ እዚአን ነዚ ተባሂሉ እቲ ማሕበር ብዘሎ ዓቕሚ ደቂ ኣንስትዮ ክምድብ ኣይክእልን እምበር፣ ብፍላይ ኣብ መታሕት ብዙሕ ዘጓንፈን ጸገማት ነይሩ። ደቂ ኣንስትዮ ብዙሓት ክረኣያሉ ዝግባእ እዩ ነይሩ። ምክንያቱ ወዲ ተባዕታይ ከይዱ ሕማመን ክፍትሽ፣ ክሓትት፣ ነብሰን ቀሊዐን ክብኦን ክሕከማ እዚ ኣሸጋሪ ስለ ዝነበረ፣ ኩለንተን ዝምደባ ደቂ ኣንስትዮ ጥራሕ እየን ነይረን ናብኡ ዝኸዳ ማለት እዩ። ሶ ነታ ዓምር ዝበላ ቁፅርኽን ክንደይ ነይሩ፣ ኣብ ከምዚስ ወሳኒ እዩ መበሊኡ ምክንያት ሓቁ ነይሩ። ስለዚ ክሳዕ ክንድዚ ዝዝርጋሕ ብዝሕን ዓቕምን ናይ ደቂ ኣንስትዮ ይነበረን ክብል ኢለ እየ ሓቀይ እንተኮይነ ንኤልሳ ክሕግዛ። እወ፣ እንታይ ማለት እየ፣ ነታ ማሕበር ሲ ዝወዱ እታ ማሕበር ንኣብነት ፈፃሚ ሽማግለ ከም ሓደ ፕሮጀክት ወሲዳ ምጥፋእ ድንቁርና ኣብ ደቂ ኣንስትዮ ክነካይድ ኢና ሕጂ ዝበለቶስ ኣይነበረን። ከምኡ ኣይነበረን። ስለምንታይ ዓቕምታት ከዓ ኣሎ እዩ ናይ ሽግር። ግን ኣብቲ ካድራትና ዝንቀሳቀሳሉ ሓደ ካብቲ ዝለዓል ሕቶ፣ እዚ ናይ ደቂ ኣንስትዮ ናይ ሕክምናዊ ሽግር ብፍላይ ክሓርሳ ከለዋ ጠንቁ እንታይ ከም ዝነበረን፣ ናይ ግድን ከም ዘይኮነ፣ እዚ ምኽንሻብን ምስፋይን ክግበር ሓደ ካብቲ ሕማቕ ባህልታትና ምዃኑ፣ የነቓቕሓ ነይረን እየን ማለት እዩ። ንከምኣ ንክብል ኢለ እየ። ግን ከም ፕሮጀክት ኣይወሰደቶን እምበር፣ ሕጂ ከምዚ ክትብሎ ዝፀናሕካ ዘርኡ፣ እተን ተጋደልቲ ሜዳ ኣባላትና እየን ነይረን። ንኣብነት ኣብቲ ጉባኤ ንቀራረበሉ ዝነበርና እዋን፣ ኣብ ኩሉ ቤት ፅሕፈታትን ሓይልታትን ከድና፣ ወከልተን ኣምሪፅና ኢና። መፂአን ተሳቲፈን እየን ናብቲ ጉባኤ። ገለ ካብአን ከዓ ኣብቲ መሪሕነት ኣትየን ማለት እዩ። ስለዚ ሲ፣ ኣካሉ እየን ነቲ ማሕበር፣ ኣብ ዝኾነ ክንቀሳቀሳ ከለዋስ፣ እቲ ዕፅፊ ሓላፍነታት ከም ጓል ኣንስተይትን ከም ሓንቲ ሓኪምን ንኣብነት ኮይና ትኸዶ ነይራ ማለት እዩ። ከም ዘርኡ ክገልፆ ዝፀንሐ፣ ብዙሕ ሰሪሐን እየን ምስ ደቂ ኣንስትዮ ማለት እዩ። እወ፣ ፅቡቅ ኣለኻ። ሓንቲ ሓበሬታ ከዓ ክወስኻ ኣብኣ ከለኹ ሕጂ ዘይወሰኽክዋ፣ እታ ሓንቲ ሓፍትና ኣባል መሪሕነት ነበረት ረኺበ ናብ ህዝባዊ ግንባር ነበረት ዝበልኩ ሲ፣ ካልእ ነገር ሓበሬታ ዝረኸብክዎ ካብኣ እንታይ ነይሩ? ድሕሪ ጀብሃ ካብ ሜዳ ምውፃኣ፣ ዓብዪ ጎስጓስ ናይ ምስታፍ ኣብቲ ገድሊ ገይሮም ነይሮም ህዝባዊ ግንባር። ብኡ መጠን ከዓኒ ደቂ ኣንስትዮ ብጣዕሚ በዚሐን ነይረን ሽዑ ዝብል ሓበሬታ ረኺበ። እዚኣ መሊአ ክጠቕሳ ኢለ እየ፣ ኣምፅያ ከም ሓበሬታ ማለት እዩ፣ ከይትተርፍ። ስለዚ እቲ ቁፅረን ንላዕሊ ሰዲድዎ እዩ ናይ ደቂ ኣንስትዮ ብሓፈሻ ኣብ ኤርትራ ኣብ ሜዳ ዝተሳተፋ ማለት እዩ። ኣብኣ ከለኹ ከብርሃ ዝደሊ፣ እቲ ኣነ ዝሓቶ ዘለኹ፣ ምክንያቱ እቲ ዝሰምዓና ዘሎ ሓድሽ ወለዶ ኣሎ፣ ሰብ ዘይፈልጥ ኣሎ፣ ብኡ ምክንያት ኣነ ብኡ እየ ዝሓትት ዘለኹ። ንክግለፅ ንምንታን፣ ምክንያቱ፣ ሰብ ሜዳ ዝነበረ ይፈልጦ እዩ፣ እቲ ኣባል ዝነበረ ናይ፣ ግን ንሕና ሕጂ ንዛረብ ዘለና ንስነዳ ስለ ዝኾነ፣ ንመፅእ ዘሎ ወለዶ እቲ ኩሉ ክጥቀስ ኣለዎ። እቲ ቁፅሪ ክንደይ ነይሩ፣ እንታይ ክእለት ገይረን፣ እንታይ ክገብር ኣይከኣላን፣ ገለ መለ። ብኡ ምክንያት እዩ ኣነ እንታይ ትብሎ ዝሓትት ዘለኹ። እምበር ኣነ እውን ዝፈልጦ እየ፣ ብዙሕ ነገራት ኣሎ፣ ግን ፈሊጠ። ኖ፣ ኖ፣ ጽቡቅ ኣለኻ ዓምር። ኣብ ከተማ እውን ስራሕ ዝነበረን፣ ንኣብነት ኣብ ውሽጢ ሱዳን፣ ኣብ ቤተ ጅኑድ ዝበሃል ናይ ተጋደልቲ ኣብኡ ዝነበራ፣ ከምቲ ማሕሙድ ዝበሎ ሮሻን ትበሃል ነይራ፣ በኺታ ዓብደላ፣ ከም ነርስ ኮይነን ዝሰርሓ ነይረን። ኣብ ውሽጢ ከተማ ገንዘብ ዘዋፅኣ ዝነበራ ብዙሕ ነገራት ኣሎ። ስለዚ ከም ፊዳኢን ኮይነን ዝሰርሓ ዝነበራ ዲፈረንት ብዙሕ እንታይ ትብል፣ ዝተፈላለየ ሸነኻት፣ ዝሰርሓ ስለ ዝነበራ ንኩሉ ክትከፍ ኢለ ኣነ እንታይ ትብሎ ገብሮ ዘለኹ። እወ፣ ጽቡቅ ስለዚ ኣሎ። ጽቡቅ ይቐንየለይ፣ ጽቡቅ ትገልጽዎ ኣለኹም። ንቐጽል። እወ። ካልእ ነጥብታት እንተ ኣሎ፣ ኖ ፕሮብለም። ግን ክስነድ ከም ዘለዎ ድማ ክንፈልጥ ኣሎና። ኩሉ እቲ ስራሕ ቀሊል ኣይነበረን፣ ክጠፍእ ድማ የብሉን። እዚ ናይ መሰል ናይቲ ህዝቢ፣ ናይቲ ጀነሬሽን እወ። ክፈልጥ ኣለዎ፣ ናይ ግድን እዩ። እቲ እወ። ንራይ ድማ እቲ ሰብ ንኣብነት ሕጂ 30 ዓመት ሽፍትነት እዩ ነይሩ። ከምዚ ከም ቀሊል ገይሮም ይወስድዎ። ክንደይ ዋጋ ከም ትኸፍል ኣይፈልጡን እዮም። ክንደይ ጻዕሪ፣ ክንደይ ድኻም ከም ዝሓለፈ ሰብ ንክፈልጥ ድማ ናይ ግድን እዩ። ምክንያቱ ምጽላም መጺሉ ነቲ ሰውራ፣ ነቲ ቃልሲ ዝነበረ። ስለዚ እቲ ህዝቢ ኩሉ ደቂ ኣንስትዮ ኮይኖም ደቂ ተባዕትዮ ቅድሚኡ ከምቲ ዝበልክዮ ናይ ማሕበር ሸውዓተ ሓረካ ነይሩ፣ ቅድሚኡ ነይሩ። ንሱ ገዲፍና ጥራይ እቲአን 30 ዓመት ከማን ክንስንዳ ናይ ግድን እዩ። ምክንያቱ እዚ ሓድሽ ስለ ዝኾነ ኣብ ኢድና እዩ ዘሎ። እቲ ሰባት ኢንተርቪው ጌርና ኩሉ ኣኪብና ክንገብሮ ዘሎና ስራሕ እዩ። ብኡ ምክንያት እዩ ኣነ እቲ ሕቶታት ዝብል ዘለኹ ንክግለጽ ንምንታን እቲ ኩሉ ሸነኻት። እወ። Thank you። እወ፣ እወ፣ የቐንየልና ዓምር፣ ብጣዕሚ እዩ ዘመስግን፣ እዚ ትብሎ ዘለኻ ሓሳብን እቲ ዘለካ ሓበሬታን ከተወፊ ምድላይካ ብጣዕሚ የመስግነካ። ክንራኸብ ኢና፣ ክንሰርሓሉ ኢና ኸዓ። እሞ እንታይ ክገብር ሕጂ ናብቲ ኣብ ዳያስፖራ ዘሎ ቃልሲ ከተኩር ደሊ። ኩሉ ግዜ ፍሉጥ ከም ዝኾነን ተደጋጊሙ ኣብ ቃልሲ ከም ዝዝረብን፣ ደቂ ኣንስትዮ ኤርትራ ብሓንጎልን ብኣካልን ፍርቂ ህዝቢ ኤርትራ እዩ። እዚ ፍርቂ ህዝቢ ናይ ኤርትራ ፍርቂ ዕማም ናይዚ ሕጂ ዘለናዮ ቃልሲ ከሰላስል ዝግብኦ እዩ። ኣብ ዝኾነ ቃልሲ ዝሳተፋ ብዙሓት እየን። ተቓለስቲ ዝነበራ ይኹና ኣባላት ናይቲ ቃልሲ ኮይነን ዝኸዳ ዘለዋ ደገፍቲ ናይቲ ቃልስን ብቐጥታ እውን ኣብኡ ኣትየን ዝቃለሳ ዘለዋን ማለት እዩ። ኣብዚ ዘለናሉ እዋን እቲ ቃልሲ ተሓባቢሩ ሓደ ሃገራዊ ፖለቲካዊ ግንባር ሰሪሑ ህፁፅ መልሲ ንህዝብን ሃገርን ክህብ ኣብ ዝግብኣሉ ገና እሞ ኣብ ዘይተዓወተሉ እዋን ቃልሲ ደቂ ኣንስትዮ ኣብ ምንታይ ደረጃን ኩነታትን ኣሎ ትብሊ? እንታይ ግደ ክፃወታ ይግበአን ከትብሊ ኣብዚ እዋን እዚ? ቅድሚ ናብ እዛ ሕቶ እዚኣ ምምላሰይ ኣብታ ዓምር ዘምፅኣ ሸፋቱ እንታይ እዮም ነይሮም ንዝብል ዘሎ ሕቶሲ ክበርህ ኣለዎ። እቲ ታሪክ ኣብ ፈዳይን እውን ነይረን እየን ገለ ክብል እንዲ ፀኒሑ። እታ ተጋድሎ ሓርነት ኤርትራ ሲ ህዝባዊት ውድብ እያ ነይራ። ህዝባዊት ውድብ ከ እንታይ ማለት እዩ? ካብ ህዝቢ ብህዝብን ዝቆመት ውድብ እያ ነይራ። ኣነ ሜዳ ከይኣተኹ ከለኹስ ህዝቢ እየ ነይረ፣ ተፀንቢረ ኣክቲቪስት ክኸውን መሪፀ ማለት እዩ እምበር እቲ ስምዒት ኣብ ውሽጢ ህዝቢ ዝነበረ ዝያዳ ነይሩኒ ማለት ኣይኮነን። ከገልግል ግን መሪፀ ማለት እዩ። ስለዚ እንታይ ክጠቅስ እደሊ፣ ክሳብ ኣብ ውሽጢ ኣብ ማእከል ኣብ ውሽጢ ኣስመራ ወይ ካልእ ከተማታት ኣብ መንጎ ፀላኢ ኮይነን ዘገልግላ ዝነበራ ፈዳይን ንብለን ምስቶም ደቂ ተባዕትዮ ማዕሪኦም ዝሰርሓ ዝነበራ እየን። እቲ ሓደጋስ ንኩሎም ሓደ እዩ ነይሩ። እቲ ስርሒታት ምስ ናይ ስለላን ናይ ስለያን ናይ ምስራዕን ካልእ ንጥፈታትን ዘካይድኦ ዝነበራ ሓደገኛ እዩ ነይሩ። ሕጂ excuse me፣ ጓል ብርጇ ሓደ መፅሓፍ ፅሒፋ ኣላ ብዛዕባ ተመኩሮኣ ከም ፈዳይን፣ ብጣዕሚ ፅቡቅ። ሕጂ ንመን ትዝክር ከዓ መስለካ? ንስውእቲ ኣለም ትዝክር። ስውእቲ ኣለም ሲ ተታሒዘን እየን ክልቲአን ሓደ ግዜ ተኣሲረን እየን ነይረን ብመንግስቲ ናይ ኢትዮጵያ። ጓል ብርጇ ክትመልቕ ዕድል ረኺባ መሊቓ ወፂኣ፣ ኣሽኪዓቶም ተሓቢኣ ነይራ። ካብኡ ምስ ወፃኹሲ ኣብ ገዛኹም እየ ተሓቢአ ቀንየ ትብለኒ። ምክንያቱ ኣደይ ብቐፃልነት ኣብቲ ናይ ፈዳይን ስራሕ ትሰርሕ ነይራ እያ። ክንደይ ስርሒታት ንክግበር ከዓ ተሳቲፋ እያ ነይራ። ስለዚ ከምኡ ትብለኒ፣ ተዳዊልና ነርና። ሽዑኡ ሲ ምስ ማማ ዝፋን እየ ቀንየ ተሓቢኤ ክሳብ ሜዳ ዝወፅእ ትብለኒ። ኣለም ግን ኣይወፀትን ካብ ቤት ማእሰርቲ። እዚ ኩሉ ነብሳ ብምቕጥቃጥ ኣይረአን እዩ ንኽትላፋለፍ ተባሂሉ። ተሳቕያ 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 እያ ወፅያ። ዳርጋ ክትድሕን እያ ኣብ ዘይትብለሉ ዓይነት ኩነታት እያ ነይራ ኢላ ትገልፅ ማለት እዩ። ብዛዕባ ክትገልፅ ከሎ የስካሕክሕ እዩ። መጨረሽኡ ግን ወፂኣ ማለት እዩ። ዳሕራይ እውን ኣብዚ ኣትላንታ ጆርጅያ ነይራስ ካንሰር ሒዝዋ ተሰዊኣ ማለት እዩ። ስለዚ ከምኣ ዝኣመሰሉ ደቂ ኣንስትዮ ሲ ሽፍታ እዮም ነይሮም ክትብል ሲ ምስ ኩሎም ከምኣ ድሓር ዝተሰውኡ ኣብ ሜዳ ኩን ወይ ድሕራይ ኣብ ወፃኢ ታሪኻዊ ገበን እንዲ ነውሪ ከምኡ ዝኣመሰለ ብመስዋእቲ ንዝኸዱ ብሕማቕ መግለፂ ጌርካ ክትገልፆም ብጣዕሚ ኣነዋሪ እዩ። እምበር ነይረን እየን። ጓል ብርጅዋ ኣለም ነይራ፣ ገነት ቀለተን ኤልሳ ማረን ነይረን፣ ወይኒ ነይራ፣ መምህር ዘርኡ ዝያዳ ትፈልጠን ትኸውን ኣብ ከተማ ስለ ዝነበርካ። ካልኦት ከዓ ነይረን እየን ኣብ ከተማ። ድምፅኻ ይስማዕ የለን ዘርኡ። እታ ብዙሕ ኣስማተን ክገልፀን ኣይደልን እምበር ብዙሓት ኣብ ከቢድ ስርሒታት ዝነበራ እየ ዝፈልጥ። ሓቅኺ። እወ። ስለዚ ኩሉ ግዜ ከዓ ንማማ ዝፋን ዘይተልዕልያ እንዲዮም ዝብሉኒ፣ ኣደይ ከዓ ነይራ ካብአን። ሕጂ ኣደይ ኣብ ማለት ህዝቢ እንድያ ኣደይ ከማን። እቲ ህዝቢ እኳ እዩ ዝቃለስ ዘሎ። ኖ፣ ብሕልፊ ኣብ ምስናድ ክመፅእ እንከሎ እቲ ዝፈልጦ ሰብ ናይ ግድን እዩ። ምክንያቱ ናይ ፈርስት ሃንድ ኣካውንት እዩ። ካብ ሰሚዕካ ትዛረብ ሲ ባዕልኻ ትፈልጦ ክትዛረብ ዝቐለለ እዩ። ድሓር ንሕና ክንሓፍር የብልናን። ሰብ ቃልሲ ተኻፈሎ ናይ ግድን እዩ፣ መሰሉ ድማ እዩ ክትዛረበሉ። ወላ ኣዴኺ ትኹን ወላዲትኪ ናታ መሰል እዩ፣ ከምቲ ዝገበረቶ ክንገረላ ድማ። እዚ ዝቐለለ ነገር እዩ። እዚ ክነኽብሮ ኣለና ናይ ግድን እዩ። ምክንያቱ ክልተ ነገር ጥቕሚ ኣለዎ። ቀዳማይ ነገር ናይ መሰል እዩ፣ ካልኣይ ነገር ድማ እቲ ኢንፎርሜሽን ናይ ብሓቂ እዩ ዝኸውን። ካብ ሰሚዐ ትብል እከለ ኢሉኒ፣ ባዕልኻ ትፈልጦ ካብ ቀረባ ኩሉ ክተምፅኦ ክትቕርቦ ትኽእል ኢኻ። ስለዚ ናይ ግድን ብኡ ክንጅምር ኣሎና ከማን። ከምኡ ዝብል ኣነ። ቀኒለ፣ ሶሪ። ኣቋሪፀኪ። ኖ፣ ኖ፣ ፅቡቅ ኣለካ እምበር ሓቅኻ ኢኻ። እወ። ኣነስ ከምኡታት እንድዒ ገሊፀ ኣይፈልጥን እየ። ሓደ መዓልቲ ናዝ ዓዲሙኒ ንመጀመርያ ግዜ ብዛዕባ ነብሰይ ዘፋለጥኩ ሽዑ እዩ። እሱ ቁሩብ ወርሓት ክገብር እዩ ከማን ንሱ ዓሲ ነይሩ። ምናልባት ዓመት ገይሩ ክኸውን ይኽእል እዩ። ኣብ ግዜ ማርች 8 ገለ ከይከውን ናይ ዓሚ ናይ 2019 ተዛሪበ ናይ ሕድራይ ኢሉኒ ስቕ ኢለ ቁሩብ ተይገሊፀ ብዛዕባይ ማለት እዩ። ከምዚ ሕጂ ዝገለፅኩ ዳሕራይ ሕድራይ ኢሉኒ፣ እዘን ተቃለሳ ደቂ ኣንስትዮ ትገልፅየን ኣለኺ፣ እታ ኮንክ ደኣ ንማማ ዝፋን ዘይትገልፅያ ገለ ኢሉኒ ሽዑ ማለት። እንድዒ እንታይ ከም ዝኾንኩ ሲ ገሊፀ ኣይፈልጥን እየ፣ ዋላ ናተይ ዋላ ናይ ኣደይ፣ ብፍላይ ከዓ ናይ ኣደይ እዩ ዝያዳ ከማን። ሓደገኛ ስራሕ እያ ትሰርሕ፣ ድምብርፅ ከዓ ዘይብላ ዝነበረ ጓል ቡርጃ ትብለኒ ሲ፣ ማማ ዝፋን ደኣ ንሕና ስራሕ ከምዚ ንህባ ድዩ መሲሉኪ ትብለኒ። እንታይ ደኣ ኢለያ። ንሳ እያ ትነግረና እንታይ ክንገብር ከም ዘለና ትብለኒ። ሓያል ሰበይቲ እያ ነይራ። እቲ ዓዲ ነቶም ሰባት ትፈልጥ እያ። ኣስመራ ፅቡቅ ኣብያ ዳርጋ ሙሉእ ህይወታ ናይ መን ኣረኣእያ እንታይ ከም ዝኾነ ትፈልጥ እያ። ኣፀቢቓ እያ ትፈልጣ ነስመራን ነቲ ህዝቢ ኣስመራን ማለት እዩ። ኣብኡ ክትሕግዞም ከም ትኽእል ፍሉጥ እዩ ነይሩ። ኣብ ስርርዕን ምስታፍን ኣብ ዝተፈጸመ ቅያታት ከዓ ብዙሕ ግደ ዝተፃወተት እያ ማለት እዩ። ማለት ብሓፈሽኡ ክንብሎ እምበር ናይ ብዙሕ እዩ። ኣብ ሓንቲ ክጠቕሳ ዝደሊ ስውእቲ ብፀይቲ ስለ ዝተሰውአት እየ ክጠቕሳ ዝደሊ። ሓብቲ ስውእ እያ ከዓ፣ እሱ ከዓ ኣብ ውሽጢ ከተማ ዝተመደበ እዩ ነይሩ። ኣልሙሂም በዞም ዓፋኝ ዝበሃሉ ስለ ዝተረኽበ ነዊሕ እቲ ታሪክ ተሳሒቡ ምስ ኣልጋይነሽ ዝተባህለት ኣብ ውሽጢ ኣባልና ትዝክርዮ ትኾንኪ ፋርማስያ ሳን ጆርጆ ዝበሃል ጥቃ ፖርቲኮ ዝነበረ ትሰርሕ ዝነበረት ምስ መምህር ብርሃነ መስቀል ስዉእ ቦኽረ ሰለስቲኦም ከካብ ቦትኡ በብግዚኡ ወሲዶም ዝቐተልዎም። እቲ ስለዚ ንኣልጋነሽ ኣብዚ እዋን እዚ ክዝክራ ዘለካ ናይ ደቂ ኣንስትዮ ስለ ዝተባዕለ ማለት እዩ። ካሊእ እቲ ሓፍቱ ዝብለኪ ዘለኹ ስውእ ይትሃንሱ ሓደ ብፃይና ፈዳይን ኣብ ገዛኣ እናሃለዉ መፂኦም ከቢቦሞም ናይ ኢትዮጵያ ዓፋኝ ሰራዊትን ንሱ እቲ ዝነበረቶ ሽጉጥን ቁምብላን እዩ። ሽጉጡ ተታኺሱ ተታኺሱ ዘቁሰለ ቁሲሉ ዝሞት እውን ነይሮም ምዃኑ ሞይቶም። ኣብ መጨረሽኡ እታ ቡምባ እያ ተሪፋቶ። ስለዚ ክልቲኦም ተሓቋቒፎም ተኩስዋ ተሰዊኣ ስውእታ ንሱ። ቀሊል ኣይኮነን ኣብ ውሽጢ ከተማ ብደቂ ኣንስትዮ ዝተኻየደ ስርሒታት ኣይተነግረሉን ብዙሕ ምኽንያታት። ስለዝኾነ ኣብ ከተማ ዝተመደባ ተቓለስቲ ቀለልቲ ኣይነበራን። ኣብ ውሽጢ እቲ ከተማ ከዓ ወፂአን ፊልድ ትሬኒንግ ናይ ምግዳል ትምህርቲ ወሲደን ዘይኮነ ኣብ ውሽጢ ተሰሪዐን ከምዚ ማማ ዝፋን ኣብ ውሽጢ ተሰሪዐን እቲ ዘድሊ ክሳዕ መስዋእትነት ዝተቓለሳ ደቂ ኣንስትዮ ውሑዳት ኣይኮናን። እዚ ክብለኩም ይደሊ ማለት እዩ። ናይ ብሓቂ ዝነበረ ድፍረትን ሓበን ኣብቲ ዝገብሮ ዝነበራ ቃልስታት ዝግበር ነበረ ቃልስታት ላዕሊ ነይሩ ብጣዕሚ። ሓያልን ፅንኩርን እዩ ነይሩ። ደቂ ኣንስትዮ ኣብ ስራሓተን እሳተን እየን ክኣትዎ ዝኽእላ። ናይ ሕክምና ኣባላት ኮይነን ነርስስ ኮይነን ኣብ ሆስፒታል ዝሰርሓ እንተ ደኣ ኮይነን ብፀላኢ ዝተሓፅረ ሆስፒታል እሳተን እየን ጥሒሰን ክኣትዋ ዝኽእላ። ዝተወግአ ተጋዳላይ ንሳተን እየን ኣብቲ እዋኑን ኣብቲ ቦትኡን በፂሐን ክሕክምኦ ዝኽእላ። ብዙሕ እዩ እቲ እታ ዝተመደበት ተጋዳሊት ካብ ሜዳ ጥራሕ ዘይኮነ እተን ኣብ ውሽጢ ነዚ ስራሓት እዚ ዝውደባ ልዕሊ ኩሉ ኣብ ሓንጎል ኣካል ተግባር ኤቭሪቲንግ ዝሰርሓ ደቂ ኣንስትዮ ቀለልቲ ይኮና። ኣብ ክንደይ ፀበባ እናሃለዋ ካብ ሜዳ ተመዲበን ዝኣትዋ ተቓለስቲ ናይ ጀብሃ ነይረን። ክኣትዋ ዘይግበአን ኢልና ኣብ ውሽጢ ዝተቃወምናዮ ግን መደበን ስለ ዝኾነ ንሳተን ከዓ መደብና እዩ። ንመስዋእትነት ከዓ ኣብ ሜዳ ይኹን ኣብ ውሽጢ ድልዋት ኢና ኢለን ዝኣተዋ ነይረን። ካብኡ ዝጓደፈን ሓደጋታት ነይሩ። ስለ ዝኾነ ብዙሕ እዩ ክሳዕ እተን ደቂ ኣንስትዮ ባዕለን ኦፕንሊ ክወፃ ፍቓደኛታት ዘይኮና ክስቶ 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 ኢልካ ክትጠቅስ የሸግር እዩ። ግን ኣብዚ እዋን ክሕግዛ ዝድሊ ኤልሳ እንታይ ሓያላት ደቂ ኣንስትዮ፣ ውፉያት ደቂ ኣንስትዮ ተቓለስቲ ነይረን ኣብ ተጋድሎ ሓርነት ኤርትራ ጥራሕ እየ ክብል ዝኽእል። ሓቂ እዩ። እሞ ናብታ ቀፂልና ርእስትና ዶ ክንከይድ መታን ግዜ ከይውድኣና ብዛዕባ እዛ ናይዚ እዋን እዚ ሎሚ በዚኣ ክትውዳእ እያ መስለኒ ግዜኻ። ሓንቲ ድማ ነይራ ነጥቢ ክዝክራ ደሊ ድማ ኣብ ሱዳን ነይረን ኣብ መዓስከር ላጅኢን እቲኦም ተጋደልቲ ንበይነን ገዲፎም ደቀን ዘዕብያ ዝነበራ እዚአን ከማን ብዙሕ ቃልሲ ኣካይደን እየን። ናይ ኢኮኖሚ ናይ ቁጠባዊ ሽግር ኮይኑ ናይ ደቂ ምዕባይ እዚ እውን ክዝከር ኣለዎ። ምክንያቱ ዝበዝሑ ገሊኦም እውን ኣይምለሱን ይስውኡ ነይሮም። ደቂ ኣንስትዮ ሓላፍነት ተሰኪመን ኣብ ውሽጢ ከተማ ዝነበራ። ካልኣይቲ ነጥቢ ድማ ተወፋይነት ናይ ገንዘብ ምውፋይ ድማ ንሳተን ኣብ ቅድሚት ተሰሪዐን ንሰን እየን ወርቅን ዝኾነ ምሃብ ገንዘብ ዝህባ ዝነበራ እውን እዚ ኩሉ ስነዳ ክኸውን ከሎ ክትንከፍ ዘለዎ እንታይ ትብሎ እዩ። ጥራይ ኣብ ሜዳ ዝነበራ ኣይኮናን ዝቃለሳ ዝነበራ ኣንስቲ ተጋደልቲ ዝነበራ እውን ኣብ ሱዳን ንዓ ከዘክር እየ። ምክንያቱ እዚ ሪኮርድ ስለ ዝኸውን ዘሎ ዳሕራይ ኣብቲ ሰነዳ ክመፅእ ከም ዘለዎ ከዘኻኽር ደልየ ኣነ። እቲ ቃልሲ እቲ ኣብ ብዙሕ ሸነኻት እዩ ነይሩ፣ ብዙሕ መንገዲ። Thank you። እወ ሓቅኻ። ክልተ ነገራት ክጠቅስ ኣብኣ ከለኹ እታ ናይ ከተማታት ክሳብ ኣዲስ ኣበባ ዝኸዳ ፈዳይን ከም ዝነበራና ኣብቲ ፈተነ ዝተገብረ ንመንግስቱ ሃይለማርያም ንምቕታል ክልተ ኣብኡ ነይረን እየን ተሳቲፈን ማለት እዩ። እቲ ጉዳይ ዝፈሸለ ከዓ ብሸነኽ EPRP ይመስለኒ ዘይኮነ ነገር ገይሮም ገለ እያ መቸም ሽዑ ፈሺላ ክትከውን ዘይከኣለት። ዝኾነ ኮይኑ ክሳብ ኣብኡ ከይደን ብዙሕ ስርርዓት የካይዳ ኣብቲ ስርሒት ናይቲ ጉዳይቲ እውን ዝተሳተፈ ማለት እዩ። እዚ ዓምር ዝበሎ ከዓኒ በዓል ፋጥማ ማሕሙዳይ፣ ፋጥማ ማሕሙዳይ፣ በዓል ንስሪት ከራር፣ በዓል ዘይነብ መሓመድ ሙሳ፣ ብዙሓት ካልኦት ቅድሚ ናይ ናብ ሜዳ ብብዝሒ ምውፀአን ደቂ ኣንስትዮ፣ ደቂ ኣንስትዮ ብብዝሒ ካብ ከሰላ ኮይነን ወይ ኣብ ከባቢ ኣብቲ ሱዳን ኮይነን ነቲ ገድሊ ብጣዕሚ እየን ዝሕግዝኦን ዝምውድኦን ነይረን። ደቂ ኣንስትዮ ሲ ኣይተፈልየኦን ካብ መጀመርትኡ ማለት እዩ። ካብ መጀመርትኡ ሲ ነይረን እየን። ስለዚ ናተን ግደ ክርሳዕ ዘይብሉ እዩ ማለት እዩ። ታሪክ ክፀሓፍ ከሎስ ክፀሓፍ ኣለዎ እተን ዝገበርኦ እውን። ስለዚ ብጠቕላላ ሲ ጓል ኣንስተይቲ ዘይተሳተፈቶ ጉዳይ ኤርትራ ኣይነበረን። ንኣብነት ኣደይ ወይዘሮ ዙፋን ወልደሚካኤል እያ ትበሃል፣ by the way፣ ኣብ ማሕበር ሸውዓተ ኣባል ኮይና ከም ዝነበረት ይፈልጥ እየ። መን ነይረን ኮና ብጀካ ካልኦት ከማን ክፅናዕ ዘለዎ እዩ ማለት እምበር ኣባል እያ ነይራ። ኣብ ማሕበር ሸውዓተ ዝገበሮ መደብ ናይ ቦምብ ምትኳስ ንግስቲ ኤልሳቤጥ ዝመፀትሉ እዋን ናይ ማሕበር ሸውዓተ ኣባላት ተኣሲሮም ክቕተሉ እዮም ተባሂሉ፣ ቤት ፍርዲ ግን ክቐርቡ እዮም፣ ግን ሞቶም ኣይተርፎም እዩ ዝበሃሉ ዝነበሩ። ሓደ ካብኦም ዝከረኒ ትሪሎ ምንባሩ ድሓር ፈሊጠ ማለት እዩ። እዚ ከዝንተወለይ ከሎ ስለ ዝፈልጥ ነበርኩ እዩ። ትሪሎ ሰብኣይ ግደይ ጋንዲ እዩ። ዳሕራይ ግን ኣብ ህዝባዊ ግንባር ከይዱ ተሰሊፉ፣ ኣብኡ ገለ ውግእ ተሰዊኡ ይመስለኒ። ግን ስለምንታይ እየ ዝፈልጦ? ምስቲ ስድርኦም ዕርክነት ስለ ዝነበረና፣ እቶም ንኣሽቱ ኣሕዋታ ንግደይ ጋንዲ ከዓ ደቂ ክላሰይ ስለ ዝነበሩ ብዙሕ ስድራሲ ይፋለጥ ይፀቢቑ። ሕጂ ትሪሎኮ ካብቶም ሽዕኡ ከምዚ ዝገበረ እዩ ተባሂሉ። ኣይ ቲንክ ብረት ሓቢኡ ነይሩ ዝተረኽቦ ንሱ ይመስለኒ። ኤኒወይ ተኣሲሮም ሲ ኣብቲ ቤት ፍርዲ ምሳይ እዮም ነይሮም ኢልኪ መስክሩሎም ተባሂላ ማማ። ኣብ ቤት ፍርዲ እቲ ፕሮሰኪተር ተመሳቐለ ብዙሕ ሕቶታት ኣቕሪቡላ። እናገጠመት እንታይ ማለት ምዃኑ፣ እንታይ ክብል ከም ዝደለያ እናገጠመት ምሕላፍ ከሊኣቶ። ምሳይ እዮም ነይሮም all this time ኢላ። ነዊሕ ሰዓታት እዩ ከዓ ነይሩ። ነዊሕ ሰዓታት እንታይ ትገብሩ ነይርኩም? ከመይ ኢሎም ኮፍ ኢሎም ነዊሕ ሰዓታት እናተባህለ ብዙሕ ሕቶታት ይቐርበላ ነይሩ። ንኩሉ እቲ ተመሳቐለ ሕቶታት እናመለሰት ካብ ሞት ኣድሒናቶም። ገሊኦም ኣብ ውሽጢ ገለ ወርሓት ወፂኦም፣ ገሊኦም ከዓ ገለ ዓመታት ተኣሲሮም ነይሮም። ኣትሊስት ካብ ሞት ድሒኖም ማለት እዩ። እቲ ካብኡ ዝያዳ ዘደንቕ ከዓ እንታይ እዩ? ደገ ምስ ወፀት እቲ ፈራዳይ ኤርትራዊ እዩ ነይሩ። ፈሊጠ ኣለኹ እኮ ሓሲኺ መስኪርኪ ከም ዝኾንኪ ኣብቲ ፍርዲ ናቶም ኢልዋ። ዓሻ ድየ ደኣ ደቂ ዓደይ ዘቕትል ከማኻ፣ ዓሻ ድየ ኣሕዋተይ ዘቕትል ከማኻ ኢላቶ። ነቲ ፈራዳይ እዚ ከዓ ባዕላ ዘዘንተወትለይ እዩ ማለት እዩ። እሞ ኣይፈራሕክን ዲኹም ክትብልዮ ደኣ ኢለያስ፣ ምስክር ኣይነበረናን፣ ክልቴና ጥራሕ ኢና ነርና ኢላትኒ። እዚኣ ከዓ ክዝክራ ደሊ። ስለዚ ኣብቲ ናይ ማሕበር ሸውዓተ ተሳትፎ ናይ ደቂ ኣንስትዮ ነይሩ እዩ። ኣነ ኣደይ ስለ ዝኾነት እየ ዝፈልጥ ዘለኹ። ካልኦት እውን ዝፈልጥዎ ክዛረቡ ተስፋ ንገብር ወይ ሓበሬታ ክንረክብ ተስፋ ንገብር። ክስነድ ዘለዎ እዩ እዚ ኩሉ። እዚ ካብ መጀመርትኡ ሲ ደቂ ኣንስትዮ ዘይተሳተፍኦ ሲ ኣይነበረን ንማለት እዩ ኣምፅኤዮ። ክቕፅል ግን ናብቲ ጉዳይ ናይ ደቂ ኣንስትዮ ግደ ኣብ ቃልሲ፣ ንኣብነት ካብ ሜዳ ምስ ወፃና ኣብቲ ዝተፈላለየ ሃገራት ፋሕፋሕ ኢልና ኣብ ጀብሃ ዝነበርና፣ ብኡ መጠን ከዓ እቲ ክንገብሮ ንኽእል ይውስኖ ማለት እዩ በቲ ዝነበረና ዓቕሚ። እታ ማሕበር ከዓ ፋሕፋሕ ስለ ዝበለት ማለት እዩ። ሕጂ እንደገና ናይ ማሕበር ጉዳይ ክምፅእ እየ ካልኣይ ግዜ ማለት እዩ እዚ። ስለዚ ኣብቲ መጀመርያ እንታይ ኢለ ጠቒሰ ነይረ? ንሜዳ ከይወፃና ከለና ሲ ኮኪባ ኣብ ዕብየት ዘብፅሓትና ማሕበር ኣይነበረትን። ንሱ ስለ ዝኾነ ከዓ ገለ ሽግራት ክንሰግሮ ዝነበረና ኣጋጢሙና ነይሩ ኢለ ነይረ። ኣብቲ ሃገራዊ ቃልሲ ከዓ ክልተ ውድባት ስለ ዝነበራ፣ እተን ክልተ ውድባት ከዓ ነናይ ገዛ ርእሰን ናይ ደቂ ኣንስትዮ ማሕበር ገይረን፣ ማለት ሲ እቲ ኣሰራርዓ እኳ በበይኑ እንተኾነ፣ ኣብ ጀብሃ ሕጂ እተን ህዝባዊ ማሕበራት ናፃ እየን ነይረን። ናይ ሰራሕተኛ ማሕበር ነይራ፣ ናይ ሓረስቶት ነይራ፣ ናይ ደቂ ኣንስትዮ ነይራ፣ ናይ መንእሰያት ነይራ፣ ናይ ተምሃሮ ነይራ። እዚአን ሓሙሽተ ህዝባዊ ማሕበራት ነፍሲ ወከፈን ባዕለን እየን ነፍሰን ዘመሓድራ ነይረን። እቲ ውድብ ዝተኣታተዎ ነገር ኣይነበረን። ዘራኽበና ነበረ እቶም ኦዲተርስ ጥራሕ እዮም ነይሮም ማለት እዩ። ንክልቴና ዶኪመንታትና ዝሪኡስ ንሶም እዮም ነይሮም ማለት እዩ። ተደየሎ ኩላህና ማሕበርና ኢና ንሰርሕ ነርና። ሕጂ እዚ ኩሉ ፅቡቅ ዝሰርሓቶ እታ ማሕበር ግን ኣፊሊየትድ ምስ ጀብሃ ስለ ዝነበረት፣ ኣብቲ ጀብሃ ናፃ ዘውፅኣቶ ቦታታት ቤት ፅሕፈታት ናትና ኣብኡ ስለ ዝነበረ፣ በቲ ኩሉ ኣብኡ ዝካየድ ውሽጣዊ ፖለቲካ እውን ዝተፀልወት ስለ ዝኾነት፣ ምስ ደገ ምውፃእ ኣብ ብዙሓት ውድባት ፋሕ ምባል ነተን ኣባላት ማሕበር እውን ከምኡ ፋሕ ኢልና ከምዚ ዘራኽበና ነገር ከም ዘየለ ጌርና ወሲድናዮ ማለት እዩ። ሕጂ እውን ኣብዚኣ ክጠቕሳ ዝደሊ ሓንቲ ዓባይ ናፃ ዝኾነት ከም ተወሳኺ ማሕበር ናይ ደቂ ኣንስትዮ ስለ ዘይነበረት ክህልዋ ክእላ እየን። ናብቲ ናይ ምስ ጀብሃ ኣፊሊየትድ ዝኾነት ማሕበር ክትህሉ ትኽእል እያ። ምስ ህዝባዊ ግንባር ኣፊሊየትድ ዝኾነት ማሕበር ደቂ ኣንስትዮ ክትህሉ ትኽእል እያ። ክግበር ዝከኣል ሓገዝ ነቲ ሃገር ክግበር ይኽእል። እቲ ናይ ጉዳይ ደቂ ኣንስትዮ ኣድረስ እውን ክኸውን ይኽእል። ግን ከምታ ብሓንቲ ናፃ ዝኾነት ኩሉ ጉዳያት ከዓ ብመነፀር ፆታ እትጥምት ማሕበር ደቂ ኣንስትዮ ስለ ዘይነበረትና በቲ ፋሕፋሕ ዝበልናዮ ከይድና ማለት እዩ። እንተትነብር ነይራ ኸ? ተትነብር ነይራ ደኣ ኣይምተንከፋን ነይሩ እቲ ፖለቲካዊ ጉዳያት ኣብ ባይታ ዝተራእየ ሽዑ። ምኽንያቱ ጉዳያ ተፈልየ እዩ። ናይ ጉዳይ ደቂ ኣንስትዮ እያ። ስለዚ ኣብ ምጥርናፍና ዋላ ፋሕ ንበል ኣብ ዓለም እምበር ናይ ምቕፃላ ዕድል ፅቡቕ ዕድል ምሃለዋ ነይሩ ኢለ ይግምት። ዋት ኢፍ ዝብል ዘለኹ ማለት እዩ። ሕጂ ኣብ እንተ ኢና ንዛረብ ደኣ ዘለና እምበር ክኸውን ምተኻእለ ነይሩ። ግን ናፃ ስለ ዘይነበረ፣ ማሕበር ስለ ዘይነበረና እቲ ፅልዋ ኩሉ ግዜ ክቐፅለካ ኣይክእልን እዩ። ምስ ኣፊሊየትድ እንድሕር ኮይንካ ትሰርሕ ኣለኻ ማለት እዩ። ምኽንያቱ እቲ ምስ መን ኢኻ ኣፊሊየትድ ትኾን ዘለኻ? ምስ ፖለቲካዊ ውድባት ናይ ደቂ ኣንስትዮ ሓርነት ከም ቀዳማይ ዕላማ ናተን ዘይርእዮ ኢኻ ትብል ዘለኻ። ስለዚ እንተዘይነቒሕካሉን ናትካ ጉዳይ ክሳብ ክንደይ ነፃነቱ ዝሓለወ ውዳቤ ክህልዎ ኣገዳሲ ምዃኑ እንድሕር ዘይተረዲኡካ ከምዚ ንሕና ፋሕ ዝበልናዮ የርክበና ማለት እዩ። እተን ናብ ህዝባዊ ግንባር ነበራ ኸ? ናይ ህዝባዊ ግንባር ካብዘን ብዙሓት ኣብኡ ዝነበራ ብፆትና ካብ ንሰምዖ ሕጂ ማለት እዩ፣ ከምቲ ናይ ማሕበር ናፃ ዝኾነ ከም ድላዩ ተዓፃፂፉ ዝንቀሳቐስ እታ ውድብ ዘይትእውዶም ማሕበራት ኣይኮነን ነይሩ። በቲ ፖለቲካዊ ቤት ፅሕፈት ዝምደብ፣ ብኦም ዝካየድ ዝምራሕ እዩ ነይሩ ማለት እዩ በቲ ውድብ። ናይዚ ጭብጢ ከዓ ክህበኩም ሓደ እዚ ዝብልኦ ዘለዋ ከም ዝፈልጥ ኣነ ክነግረኩም። እቲ ናይ 20 ጥቅምቲ ስምምዕ ንክካየድ ብዙሕ ርክክባት ኣብ ዝገብሩሉ ዝነበሩ እቶም መሪሕነታት ናይ ክልቲኡ ውድባት ሓደ ካብቲ ፕላን እንታይ ነይሩ? እተን ህዝባዊ ማሕበራት ይራኸባ ናብ ሓደ ማሕበር ንክንምፃእ ማለት እዩ። ንኣብነት ሓንቲ ናይ ደቂ ኣንስትዮ ማሕበር ክትግበር፣ ሓንቲ ናይ ሰራሕተኛ ማሕበር ክትግበር ዝብል ዕላማ ዘበገሶ እዩ ነይሩ። እዚ ቅሩብነት ከም ዘሎ ምስ ፈለጣ እተን ማሕበራት ተዳሊናሉ ማለት እዩ። ሓንጎፋይ ኢልና ኢና ተቐቢልናዮ። ስለዚ ከክልተ ሰብ ካብ ነፍሲ ወከፍ ማሕበር ንሳሕል ገፅና ከይድና ወከልቲ ወኪልና ማለት እዩ ንማሕበራትና። ኣብታ ሽማግለ ከዓ ነይረ ማለት እዩ። ኣነን ኣድሓነት ዓንዱ፣ ስውእቲ ኣድሓነት ዓንዱ ነይርና ካብ ማሕበርና። ካብቶም ካልኦት ማሕበራት ዝዝከሩኒ ኣንገሶም ነይሩ፣ I think ገረዝግሄር ነይሩ፣ ተወልደ ነይሩ፣ ካልኦት ኣይዝከረንን ኣሎ። ክዝክሮ እየ ቀሰ ኢለ፣ ክፀሓፍ እውን ስለ ዘለዎ። ከድና ሸሞንተ ሰባት፣ እስኪ 10 ሰባት ከድና ማለት እዩ። ካብ ነፍሲ ወከፍ ማሕበርሲ ከክልተ ሰባት ከድና። ኣብቲ እንዳ በዓል ሕድራይ ተወልደ ዝነበርዎ መዓስከር ኢና ቅድም ከድና። ድሓር ንሳቶም ምስ ተታሒቱ በቲ ቆፀራ መሰረት ናብቲ ቦታ ናይ ህዝባዊ ግንባር ዝነበርዎ ወሲዶምና። ኣብኡ እዩ ነይሩ እቲ ቆፀራና። እንታይ ኢና ተፀቢና? ኣባላት ናይተን ማሕበራት ምሳና ኮፍ ክብሉ ተወከሉ ኣባላት ናይተን ዝተፈላለያ ማሕበራት ናቶም ኣለዋና ዝብሉ ዘለዉ ማለት እዩ። ምስ ከድና ግን እዚ ኣባላት ማሕበር ተወደበ ማሕበራት ኣይመፁን። ሰለስተ ካብ ፖለቲካዊ ቤት ፅሕፈት ናቶም መፂኦም። ሕጂ እቲ ናይ መጀመርያ ኣጀንዳና ከይኣተናዮ ከለናስ ኣበይ ኣለዉ እቶም ንማሕበር ዝውክሉ እያ ነይራ ማለት እታ ክትዕ። ንሕና ወኪልና ኢና መፂና፣ ምስኦም ክንዛረብ ኢና መፂና እምበር ምስ ፖለቲካዊ ቤት ፅሕፈት ናይ ህዝባዊ ግንባር ክንራኸብ ኣይመፃናን። ንሳቶም ከዓ ንሕና ኢና ንውክሎም፣ ምሳና ክትዛረቡ ትኽእሉ ኢኹም ዘድልየኩም። ኣብዚ ብዙሕ ክትዕ ተኻይዱ ማለት። ሕጂ ኣብቲ ዕላማ መምፅኢና ኣጀንዳ ምስ ኣተና፣ ብሓደ እቲ ኤንድ ሪዛልት ናይ ክልቲኡ ርክክባት ናይቲ ህዝባዊ ማሕበራት ሲ ኣብ ሓደ ክንመፅእ ክንክእል ክኸውን እቲ ዝዕላምኡ እዩ። ክንዘራረብ ከዓ፣ እቲ ዝርርብ ከዓ ብዝቐልጠፈ ክንጅምር ንደሊ ኢና ምስ በልና፣ እቲ ህዝባዊ ማሕበራት ብሓደ ክመፅእ ኣይክእልን እዩ ኢሎም። ሓደ ኣባል ህዝባዊ ግንባር ኣብ ማእከል ብዙሓት ኣባላት ተጋድሎ ሓርነት ኤርትራ ደው ኢሉ ብዘይ ሓደጋ ናይ ምዝራብ ርእይትኡ ክገልፅ ምስ ዝኽእል፣ ብኣንፃሩ ከዓኒ ሓደ ኣባል ተጋድሎ ሓርነት ኤርትራ ኣብ መንጎ ብዙሓት ኣባላት ህዝባዊ ግንባር ደው ኢሉ ክዛረብ ክበቅዕ ከሎ፣ ኣብ ውሽጢ ህዝቢ ማለት እዩ፣ ዲሞክራሲያዊ መሰሉ ኣብ ዝሕለወሉ ግዜ ምናልባት ሽዑ እዩ ናይ ሓድነት ጉዳይ ክንዛረበሉ ንኽእል እምበር ኢሎም ከምዚ ጓል ነገር ኣምፂኦም እቲ ርኽክብ ፍርያት ኣውፂኡ ከም ዘይከይድ ከም ዝገበርዎ ይዝከረኒ እዩ። ስለዚ ማሕበራት ኪዱ ክንበሃል ከለና፣ ዕድል ኣለኩም ክትዛረቡ፣ ሕራይ ኢሎም ኣለዉ ምስ በሉና፣ ንሕና ተበጊስና ወከልትና ጌርና፣ እሶም ግን ሰለስተ ኣባላት ፖለቲካዊ ቤት ፅሕፈት መፂኦም እዮም ረኺቦምና ማለት እዩ። እቲ ናቶም ነይሮሞም እንድሕር ኮይኖም ብሓቂ ከምዚ ማሕበር፣ ህዝባዊ ማሕበር ዝበሃል እዩ እንድሕር ነይሩ ኮይኑ ሲ፣ ባዕሎም ዝዝውርዎ እምበር ነብሶም ዝውክልሉ ማሕበራት እውን ከም ዘይነበረ ዝተረዲኡና እዩ ሽዑ ነይሩ። ስለዚ እዚ ስለ ዝኾነ ኣብ ዓዲ ምስ ኣተዉ፣ ምስቲ ኩሉ ናይ ሓደ ዲክቴተር ዝገብሮ ምቅርራብ ዘስታህል ዓይነት ህዝባዊ ማሕበራት ከዓ ነይሮሞ ኣለውኒ ዝብሎ ግን ባዕሉ ዝዝውሮም። እንታይ ኢሎም ዝዛረቡ፣ ባዕላቶም እቶም ፖለቲካዊ ቤት ፅሕፈት ዝውስንዎ ወይ እቲ ኢሳያስ ዝውስኖ፣ ክሳብ ቃል ሲ ይብላ ኣባላት ናይ ህዝባዊ ግንባር ቃል ኣብ ኣኼባ ዝወሃብ ፖለቲካዊ ቤት ፅሕፈት መፅያ እያ ትህበና እምበር ንሕና ባዕልና ክንፅሕፍ ኣይፍቀደናን እዩ ነይሩ። እዚኣ ከዓ ካልኣይቲ ጭብጢ ኣላ ማለት እዩ። ክሳብ ክንደይ ኣብ ልዕሊ እቲ ህዝባዊ ማሕበራት እዩ ዝብልዎ ኮንትሮል ከም ዝነበሮም፣ ስለዚ ሓቀኛ ናይ ህዝቢ ማሕበር ክግበር ኣይከኣልን ነይሩ ማለት እዩ። ግን ውሽጢ ምስ ኣተዉ ነተን ደቂ ኣንስትዮ ደኣ እንታይ ይኮና? እተን ደቂ ኣንስትዮ ዶ እታ ማሕበር ነተን ደቂ ኣንስትዮ ተሓሊቓ ክትዛረብ ኣይትሪኣን ማለት እዩ። ዋላ እውን እዚ ኩሉ ክስታይ እንከሎ፣ እዚ ኩሉ ወፅዓታት እንከሎ፣ ኣብ ልዕሊ እታ ጓል ኣንስተይቲ ዝወረዳ ውሽጢ ከምዚ ንሪኦ ዘለና፣ ዋላ ሓደ ዝሕለቐላ የለን። ብዙሕ ወፅዓታት ኣብ ልዕሊኣ ከዓ ተገይሩ እዩ። ብፍላይ እተን ተጋዲለን ዝኣተዋ ኣብ ልዕሊአን ብዙሕ ሕማቕ ነገር ተፈፂሙ እዩ። ከነምህረን ስለ ዘይከኣልና፣ ክንምህረን ፈቲና፣ ክበቕዖ ስለ ዘይከኣላ ነቲ ንምህረን ነበርና ግን ከደምቲ ኣብ ዓዲ ዓረብ ክኾና ሰዲድናየን። እዚ ዝኣመሰለ ሕማቕ ውሳኔታት ኣብ ልዕሊአን ወሲዶም ነብሰን ብክብረት ዘመሓድራሉ ኩነታት ኣየብፅሕወንን ማለት እዩ። ስለዚ ኣብ ብዙሓት ኣብ ድኽነት ይነብራ። ኣብ ወፃኢ ከዓ እዚ ከዓ እታ ማሕበር ናፃ ኮይና ክሰርሕ ዘይምኽኣላ ማለት እዩ። ሓንቲ ናፃ ዝኾነት ማሕበር ትሕለቐለን እውን ስለ ዘይነበረ ነዚ ኩነታት እዚ ከዓ ኣይሓገዘን ማለት እዩ። ኣብ ወፃኢ ከዓ ከምኡ፣ ኣብ ወፃኢ ድማ ኣብቲ ዝግበር ዘሎ ቃልስታት ብሱታፌአን ክንዲ ተስፍሕን ተዕሙቕን ማሕበር ናፃ ዝኾነት ክንዲ ትህሉ የላን ንሳ። ጥራይ እቲ ኮምፕሌንትስ ብታሕቲ እዩ ዝመፅእ። እንታይ ኮይነን ደቂ ኣንስትዮ ዘይሳተፋ? እሞ ናተን ናይ ምስታፍ ሕቶ ክትምልስ እውን እትኽእል ሓንቲ ማሕበር ስለ ዘየላ እዩ። ፋሕ ኢሉ ስለ ዘሎ ማለት እዩ። ስለዚ ኣገዳሲ እዩ። እንድሕር ክትሳተፍ ኮይና ከምቲ ዝድለ ዘሎ እታ ማሕበር ክትቀውም ኣለዋ። እቲ ናይ ግደ ናይ ምስታፍ ናይ ደቂ ኣንስትዮ ኩሉ ነገራታ ኣብ ደቂ ኣንስትዮ ዘተኮረን ብመነፅር ፆታን ስለ ትጥምት እንታይ ክግበር ኣለዎ ናታ ሱታፌ ክሰፍሕን ክዓሙቕን እታ ማሕበር ጥራሕ እያ ክትእርንቦ ትኽእል፣ ክትመርሖ ከዓ ትኽእል። ስለዚ እዚኣ ብሓፈሻ ክገልፃ ግዜ ይኣክል ኣሎ መስለኒ። ናባኻ ዘርኡ። እወ። ሰዓት ኣኺሉ ከይከውን፣ 2 ሰዓት። ደሓን ክንዛዝሞ ኢና። ሕጂ እቲ ሳልሳይ ክፋልና ኣብ ሰለስተ እንድየ ከፊለዮ ነይረ። ታሪኽ፣ ህልዊ፣ መጻኢ። እንታይ ማለት እዩ መጻኢ? ሃገር ሓራ ኮይና እዚ ምልኪ እዚ ኣልጊሱ ቃልሲ ጓል ኣንስተይቲ ዝእምቶ ዕላማ እንታይ እዩ? ከተግብሮም ዝግባእ መደባት ከ እንታይ እዮም? ክሳዕ ክንደይ ክኾኑ ይግባእ? ምስቲ ሕጂ ዘሎ ኣወዳድብኡ እኳ እዚ ክስራሕ እዩ ተባሂሉ ዝግመት ውዱብ ዝኾነ ኣተሓሳስባን መደብን እንተዘይሃለወ ኣብኡ ክንዘራረብ እዩ ነይሩ። ኣብ መጻኢ ዕድል ረኺብና ክንዘራረበሉ ተስፋ ገብር። ንኤልሳ ብብሱል መገዲ ነቲ ጓል ኣንስተይቲ ኤርትራ ዝሓለፈቶን ሕጂ እውን እትሓልፎ ዘላን ክትሓልፎ እውን ዝግባእ ምእንቲ ለውጢ ክመጽእ ኣብ ህዝብናን ሃገርናን ዘቕረብክልና ገለጻ ኣመስግን። ከምኡ እውን ብጾትና ዓምርን ማሕሙድን ተሳቲፍኩም ምክትታልኩም፣ ርእይቶታት ምሃብኩም የቐንየልና። ክቡራት ተኸታተልቲ፣ ናይ ሎሚ ናይ ንጋባእ መደብና ኣብዚ ይፍጸም። ክሳዕ ኣብ ዳሕራይ ግዜ እንራኸብ ደሓን ቀንዩ። ርእይቶታትኩም፣ ሕቶታትኩም፣ ነቐፌታታትኩም ኣይፈለየና። And ዝኽሪ ነቶም ብኸቢድ ደረጃ መስዋእትነት ዝኸፈሉ ሰማእታት ሃገርና።